ዕዙዝ ሰላምታና ይብጻሕኩም ዝኸበርኩም ሰማዕትና፣ ከመይ ኣምሲኻትኩም? ኣብዚ ክሳብ ሰዓት 9:30 ዝቕጽል ፈነወና፣ ከምቲ ኣብ መእተዊ ዝሓበርናዮ፣ ኣብ ቦታ ደርፍታት ቀደም ንዝኽሪ ናይታ ዝሓለፈ ዓርቢ 24 ግንቦት ዝዓረፈት ገዲም ድምፃዊትን ከራሪትን ፀሃይቱ በራኺ ዝምልከት ፍሉይ ትሕዝቶ ኮይኑ፣ ምስ ገለ ካብ ገዳይም ከረርትን ድምፃውያንን፣ ማለት ገዲም ባህር ከራርን ድምፃውን በረኸት መንግስተኣብ፣ ገዲም ወናም ከራርን ድምፃውን ተኽለ ሚካኤል ገብሩ ወዲ ገብሩ፣ ከምኡውን ሓንቲ ካብተን ኣብ ኣሰር ቀዳሞት ከረርቲ እትርከብ ድምፃዊትን ከራሪትን ገዲም ተጋዳላይት ኣብርሀት ብርሃነ ዝተኻየደ ዕላልን፣ ሰማዕቲ ብቐጥታ ቴሌፎን ብምድዋል ኣብ ስነ ጥበባዊ ፍርያት ፀሃይቱ በራኺ ዘለኩም ዝኽርን ጦብላሕታን ክንእንግድ ኢና። ሰናይ ምሸት። መጀመርያ ፍቕሪ ኣብ መን ተጀመረ? ኣዳምን ሄዋንን ዓለም ምስ ተፈጥረ፣ ኣነ ኸይፈለጥኩ ኣብ ልበይ ሓደረ። እንታይ እሞ ክገብር ዕድለይ ካብ ኮነ? ኣይ፣ ኣይ። ድማ ኸሪመ ነባዕልኹ ድህነ ባዕልኹ። ድማ ኸሪመ ነባዕልኹ ደኒነ። ሕራይ እምበኣር፣ ገዲም ባህር ድምፃዊ በረኸት መንግስተኣብ ምስ ገዲም ከራሪትን ድምፃዊትን ፀሃይቱ በራኺ፣ መዓስ እዩ ሌላኹም? ንፀሃይቱ ኣብዚ ከተማ ኣስመራ ብፍላይ ኣብዚ ባሻውል ኣብ እንዳ ውዋ ክትሰርሕ ከላ፣ ንሕና፣ ኣነ ወዲ ኣስመራ ኣይኮንኩን፣ ኩሉ ደጋጊመ ኣነ ካብ ሃገረሰብ ዝመጻእኩ ሰብ እየ። ግን ጽልዋ ናይ ከተማ ኣሎና፣ ርሑቕ ስለ ዘይኮነ እቲ ዓዲ ማለት እዩ። ስለዚ ንሕና ብካልእና ንመጽእ፣ ስዋ ገለመለ እንዳሰተና ከዓኒ ገለ ክንሰምዕ እንደሊ ፀሃይቱ ሪኣ ነይረ። ኣነ ከዓ ኣብ ሃገረሰብ ኮይነ ከዓ ክራር ወቂዐ ማለት እዩ። ስለዚ ኣዲስ ኣበባ ግን ኣብ ናይ 70ታት ኣብኡ ምስ ተወልደ መጺኣ ማለት እዩ። ሕጂ እቲ ናተይ ደርፊ ፊሊፕስ ካምፓኒ እዮም ሰሪሖሞ። እቲ ተወልደ እዚ ዘቕረቦ ናቱ ይኹን ናይ ፀሃይቱ ግን ኣቶ ኣመሃ ዝብል እዩ። ኣብኡ እዮም ሰሪሖሞ ማለት እዩ። ስለዚ ኣብኡ ሰሪሖም በዓል ማይ ጃሕጃሕ ብኸምዚ እቲ ሌላና እዚ እዩ ትርክብና። ስለዚ ፀሃይቱ በራኽስ ዳርጋ ብሓደ ኢኹም ጀሚርኩሞ ማለት እዩ እቲ ዓውዲ? መስለኒ፣ እወ መስለኒ። በርከ ኣብቲ ዝሪኣ ዝነበርኩ ኣነ ኣዝያ መሊኻታ ንኽራር ንገብሮ ንላዕሊ ዝጠዓመ ማለት ሲ፣ ጽቡቕ ከተዝይም እየ ዝሰምዓ ነይረ። ትስሕበና ትማርኸና ኸዓ ነይራ ጸሃይቱ። ደሓር እናተፈለጥኩም ምስ ከድኩም ብሞያ ትራኸቡ ዶ ነይርኩም ምስ ጸሃይቱ? እወ፣ ድሕሪ ኣዲስ ኣበባ ሲ ኣብ ሜዳ ተራኺብና። ኣነ 75 ወርሒ 4 ወርሒ 5 ሜዳ ኣትየ ነይረ። ጸሃይቱ ካብ 77 መጽያ መስለኒ። ንሕና ዑደት ንገብር ነርና ኣብ ሜዳ። ንሕና መንደፈራ ነይራ ናህና ጉጅለ። ኣነ ኣቐዲመ ሽዑ መታሕት ባርካ ወሪደ። ጸሃይቱ ግን ካብ ጸዓዘጋ ንመንደፈራ መጽያ። ምስቶም ጉጅለ ናህና ከዓ ንባርካ መጽያ ማለት እዩ። ኣብ ባርካ ኣብቲ ጉጅለና እቲ መዓስከርና ማለት እዩ። ኣብኡ ብሓንሳእ ነርና። ገለ 2 ዓመት 3 ዓመት ብሓንሳእ ነርና ማለት እዩ። ኣብ ሜዳ እውን ጸሃይቱ ተበርክት ነይራ። ጽቡቕ ዝኾነ ሃገራዊ ሰውራዊ ደርፍታት ተበርክት ነይራ። ብህዝቢ ተቐባልነት ኣለዋ። መውሂባ ውህብቲ ተዋህቦ ዘለዋ ሰብ እያ። ተማሂራ ወይ ኣብ ስልጠና ኣትያ ዝወሰደቶ ነገር ዘይኮነ፣ ናይ ተዋህቦ ስለ ዘለዋ፣ ዝምባሌ ስለ ዘለዋ፣ ስጋዕ ትማል እዚ ሕጂ ቅድሚ ምምጻእ ሲ ጸሃይቱ ድምጻ ኣይወደቐን ኣይተቐየረን። ብኽራር ጥራሕ ሶሎ ክራር ጌራ ሲ ሰማዒኣን ተዓዛቢኣን ከተዕግብ ትኽእል ሰብ እያ። እናታ ሓይሊ ናይ ሰሓብነት፣ ድምጻ ናይ ምእላይ፣ ኣብ ላዕለዋይ ድምጺ ናይ ምውጻእ፣ ኣብ ታሕቲ ወሪድካ ናይ ምድራፍ፣ ብቑዕ ተመክሮ ኣለዋ ጸሃይቱ። ከምዚ ይፈልጣ ማለት እዩ። ገዲም ድምፃውን ከራርን ተኽለ ሚካኤል ገብሩ፣ ንፀሃይቱ በራኺ መዓስ ኢኻ ትፈልጣ? ኣረ፣ ንፀሃይቱ በራኺ ኣብ 71 ኣቢለ እየ ዝፈልጣ። ስለዚ ኣብ ገዛኣ ሰቲ ነርና ዳርጋ ዓመት ዝያዳ ክኸውን፣ 2 ዓመት ከማን ክኸውን። ድምፃ ንምስማዕ ዝያዳ ኢና ዋላ ክራር ክሳብ ትኸውን ኮነ ሽዑ ቁሩብ ጀሚረ እየ ነይረ። ግን ብናታ ድምፂ ዝያዳ ንኽንሰምዕ ምስ ብዙሓት ኣዕሩኽትናን ገለ ብፆትና ናብኡ ኢና ንውዕል ነርና፣ ክንተልና ስዋ ንሰቲ። ከምዚ ገይረ እየ ዝፈልጣ። ቅድመኻስ ክራር ሒዛ ክንብል ንኽእል ዶ ፀሃይቱ? ክንደይ ዓመት ብዙሕ እምበር ናታ ጥራይ ከም ሰምዕ ሰብ ሓያለይ ዓመታት ይቕድመይ እያ። ብዕድመ ከዓ ንፈላለ ኢና መስለኒ። ስለዚ ቅድመይ እያ እሳ ጀሚራቶ። ካልኦት ከምቲ ናታ እውን ሽዑ ደርፋ ነይረን እየን። በዓል ጓዒ ሊላ ይበሃላ፣ በዓል ኣበባ ኣስፋ ዝበሃላ፣ ንኩለን ኮታስ ንዐን ንሰምዕ ነይርና። ካብቶም ሰምዐን ነበርና እዮም። ኣብ ገዛውተን ንኸይድ ኮታ ኣብቲ ዝዳሃርማሉ ገለ ፀሃይቱ ግን ኣብ ናታ እንዳ ስዋ እየ ዝፈልጣ ነይረ። ምልከት ኣብ ክራር ኣብቲ ድምፃን ከመይ ትግምግማ ንፀሃይቱ? ናይ ብሓቂ ክነግረካ ስጋብ ሕጂ ከም ፀሃይቱ ኣሎ፣ ብፍላይ ካብ ደቂ ኣንስትዮ ክዛረብ ከም ፀሃይቱስ ኣሎ ክብል ኣይክእልን እየ። ናይ ብሓቂ ድምስጠን ናታ ዋላ ኣርመታ ድምፃ እሞ ከዓ ዘርክቦ የለን። ከም እየ ዝብል ኣነ ኣብ እዝኒ ዝኾነ ወዲ ሰብ ኣሎ፣ ብፍላይ ኣብዚ ዕብይ ዝበለ መሰታና ምንኣስና ምዕባይና እዚኦም ኣብ ናይ ፀሃይቱ ኣብ እዝኑ ደየሎስ ኣሎ ክብል ኣይክእልን እየ። ከም ፀሃይቱ እውን ኣይተፈጥረን እውን ክብል ይኽእል። ድማ ኸሪሜ ነባዕለኹ ደኒነ ነባዕለኹ። ኣነ ሎሚ ድማ ኸሪሜ ነባዕለኹ ደኒነ ነባዕለኹ። ራእይ ገዲም ድምፃዊት ከራሪት ኣብርሀት ብርሃነ እውን ሓንቲ ካብተን ኣሰር ናይዘን ቀዳሞት ከረርቲ ዝስዕባ ዘለዋ ኢኺ። ፀሃይቱ በራኺ ካብ መዓስ እያ ትዝከረኪ? ፀሃይቱ በራኺ ኣብ ንኡስ ዕድመይ ማለት እዩ፣ ኣብ ሬድዮ ኣስመራ እየ ዝፈልጣ። ኣብ ክትደርፍ እታ ማይ ጃሕ። ሽሙ እውን ዋላ እቲ ናይተን ካልኦት ደረፍቲ ንኹሉስ ንፀሃይቱን ኣምለሰትን ጥራይ ኢና ንፈልጥ። በዓል ብሻት በል፣ በዓል ኣበባ ኣስፋሃ በል ገለስ ዳሕራይ ኢና ኣብዚ ሕጂ እየ ዝፈልጠን። እቲ ድምፂ ግን ኩሉ ናይ ፀሃይቱ መስለና ነይሩ ሽዑ፣ ብኸምኡ ይፈልጣ። ፀሃይቱ ሲ ኣዝያ ዝና ዝነበራ፣ ጽቡቕ ተቐባልነት ዝነበራ፣ ሽማ ዝወፀ ነይሩ። ዋላ ተደረፋተን ካልኦት እቲ ሽም ዝለዓለ ነይሩ። ሕጂ ግን ክፈላልዮ ይኽእል። ኣብቲ ሞያ ምስ ኣተኹ፣ ነቲ ናተን ክኽተል ምስ ጀመርኩ፣ እቲ ድምፀን እውን ክፈላልዮ ክኢለ ማለት እዩ። ስለዚ ፀሃይቱ ከም ዝበረኸት ክብሎ ዝጸንሐ፣ እቲ ዝለዓለ ነገር ጽሬት ናይ ቅኒታ። ኣነ ኣብ ዝተፈላለየ ግዜ ንደርፍ፣ ሕጂ ዋላ ዝተፈላለዩ ዓበይትን ንኣሽቱን ዝተዘርገት ክራር ኣብ መንጎ ትሰሚዕ ኢኻ። ናይ ፀሃይቱ ዝተዘርገ ዝበሃል ሰሚዐላ ኣይፈልጥን እየ። ካሴታታ ሰምዖ፣ ዋላ እዚ ብ ሬድዮ ትፍንዎ ሰምዕ፣ ዋላ እዚ ሕጂ መጽያ ኮላ ኣብዚ ዝደረፈቶ ጽሬት ናይ ቅኒታ፣ ጽሬት ናይ ጎረሮኣ በይኑ ዓይነት እዩ። መግለጺ የብሉን። ጽሩይ ድምጺ፣ ጥዑም፣ ንላዕሊ ክኸይድ ዋላ ንታሕቲ ክወርድ ኣዝያ ክኢላ። ከምዚ ዝበሎ በረኸትሲ ብተለምዶ ክንሱ ግን ካብቶም ብኖታን ገለን ተማሂሮም ዝኸዱ ንላዕሊ ክትወርድን ክትድይብን ጽሩይ ድምጺ፣ ጥዑም፣ ታሪኻ ብዓቢኡ ምስ ሰማዕናዮ ኸኣ ኩሉ ነገራ ኸኣ ውፊትን ሃገራዊትን ምንባራ ኸኣ ልዕሊ ኩሉ ናይ ብሓቂ የማናይ ኢዳን ጸጋማይ ኢዳን ክራር እሱ እዩ። ናይ ክራር ጸገም ኣብ የማንን ጸጋምን ኢድ ደሎ ውህደት እዩ። ምስ ጎረሮኻ ጥራይ ኣይኮነን። የማንን ጸጋምን ክወሃሃዳ ከለዋ ደሎ ጣዕሚ ናይ ክራር ኣብኡ እዩ እቲ ፍልልይ ናይ በዓል ክራር ኩስቶ ክወቅዕ ወይ ኩስቶ ክትወቅዕ ትብሎ። ውሁዳት እየን። ክልቲኤን ኢዳስ ከም ሓንቲ እየን ዝሰርሓ። ስለዚ በዚ የድንቓ ጸሃይቱ። ኣብ ሞያኺ ክሳብ ክንደይ ጽልዋ ኣለዋ ጸሃይቱ? ኣለዋ። ምኽንያቱ እታ ክራር ኢለ ምስ ሓዝኩ፣ ዋላ እቲ ኣነ ዝደረፍኮ ንኣብነት ሰላም በሉለይሲ፣ ደሓር ከም ዝፈለጥኳስ ናይ ኣበባ ኣስፍሃ እያ እታ ዜማ ተጠቒመላ ዘለኹ። ናይ ጸሃይቱ ኢለ እየ ግን ኣነ ዝፈልጣ ነይረ። ስለዚ ኣብዚ ሕጂ በዓል ህድሞና ሓደ ሓደ ግዜ በዓል ዌስት ኤንድ ገለ ገለ ዝጻወት ነይረ፣ ይደርፎ ነይረ ናይ ጸሃይቱ። ስለዚ እታ ክራር እንድሕር ሒዝካ ናይ መን ኢኻ እሞ ክትገብር? ናይ ጸሃይቱ ኢኻ ክትገብር ወይ ዝጸንሓናሲ እሱ ስለ ዝኾነ ከም ባህሪ ከኣ ኣነ ናይ ወዲ ደርፊ ጓል ክትደርፎ ደስ ኣይብለንን እዩ ክሰምዖ፣ ኣነ እውን ክደርፎ ኣይደልን እየ። ብኡ ስለ ዝኾነ ከኣ ነታ ኣብቲ ናተይ ቫራይቲ እንድሕር ደልዩ ሰብሲ ናተን ናይተን ደቂ ኣንስትዮ ሓደ ክልተ ይደግም ማለት እዩ። ስለዚ ጽልዋ ኣለዎ። ምኽንያቱ እቲ ከቢድን ሕሱም ግዜን ኣይኮነን ዶ ጓል ኣንስተይትስ ወዲ ተባዕታይ ከማን ክደርፍን ክወቅዕ ክራርን ዘይደልየሉ ዝነበረ ህዝብና ኣብቲ ግዜ እቲ እየን ተበጊሰን። ስለዚ እቲ ኩሉ መሰናኽል እቲ ከቢድ እቲ ብሕማቕን ብጸርፍን ዝሓለፍኦ እሳተን ንሕና ግን ኣብ ኣሰይ ተባሂሉ ዝተቐበለሉ ስለ ዝኾነ ዓቢ ጽልዋ ኣለዎ እምበረ። ሰንሲ እንዳተጸርፋ እንዳተገፍዓ ቅቡል ኣይነበረን፣ ኣብ ባህልናስ ቅቡል ኣይኮነን። ስለዚ ከምኡ ስለ ዝነበረ ኣብቲ ግዜ እቲ ዝጀመርኦ ነቲ ጸገም እቲ ሰጊረን ከቢድ ብድሆ እዩ። ንታሪኽ ድኸውን ከኣኒ ገለ ሰነድ ኣጽኒሐን ኣልና። ብተዘዋዋሪ ኹን ብቐጥታ ኹን ኣለወን ፈረቓን ጽልዋ። የብለይ ብርወይኒ ተመጠኪ ናይ ራይኒ። ሕራይ በረኸት መንግስተኣብ፣ ጸሃይቱ በራኺ ጌና ጓል 16 ዓመት ከላ እያ ናብዛ ዓውዲ እዚ ኣትያ። ክሳዕ ክንድዚ ነቲ ከምዚ ክትብሎ ዝጸንሐት ኣብርሀት እውን ነቲ ኣብቲ እዋን እቲ ዝነበረ ጸቕጢ ክትብድህ ዘኽኣላ ትብዓት ካበይ እዩ እቲ መሰረቱ ትብል? ጸሃይቱ እኽልቲ ጎርዞ ኮይናስ ክራር መሊኻስ ደርፊ መሊኻ ሃነን ከተብል ሰብ እየ ዝፈልጣ ኣነ። ኣዲኣ እውን ኣብ ኣውሎ ይኹን ኣብ ማሰ ገለ ባይታ ከም ዝነበራ ጭብጢ ብጭብጢ ፈልጣ ከምዚያ ከምዚያ ደይኮነስ ገለ ወረ እሰምዕ እየ። እዚ ሞያ ከምዚ ሕጂ ኣብርሀት ትብሎ ዝጸንሐት ኣበቋቑልኡሲ ኣመጻጽኡ ናቱ ሒዙ ዝመጸ ሰብ እዩ ክኸደሉን ከማዕብሎን ክውንኖን ዝኽእል። ጸሃይቱ ፍሉይነት ኣብርሀት ክትጠቓቕሶ ጸኒሓ። ኣብ ካልእ ነብረትን ብዓቕመይ ንእሽተይ ክገልጻ ይኽእል እየ። ሕጂ ናይ ጸሃይቱ ገለ ንውስኾ እንተሎ ክንውስኽ ማለት እየ። ኣንበሳ ክብላ ክእል ኣነ። ዋዕሮ ዘይትደሃል። ክንደይ ተዳሂላ እኮ ሃዲማ ደርብያቶ እያ ክራራ ኩሉ ዋላ እቲ ትመልኮ ትደልዮ ዝነበረ ዝምባሌ ብመግናሕትን ብጸርፍን ብንዕቀትን ክንደይ ክዕንብቡ ዝግብኦም መንእሰያት መኺኖም ተሪፎም እዮም። ኣነ ዝፈልጦም ተበግሶ ድሕሪ ብምድሃል ተስፋ ብዘይ ምርካብ ብዘይ ምትብባዕ ዝጸንቱ ገይሮም ዝተደምሰሱ ኣለዉ ማለት ዝጠፍኡ። በዓል ጸሃይቱ ንዓኡ ምስኣ ጨምረኒ ኣብቲ ጸልማት እዋን ኢና መጺእና። ነዚ ሞያ እዚ ኸኣ ንዑቕ። እቲ ዝገርም ግን ተደላይ ከሎስ ንዑቕ ከኣ፣ ጠቓሚ ከሎስ ተጸላኢ ከኣ። ነዚ ፈንጢስካ ነቲ ክእለት ከኣ ማዕቢልካ ህዝቢ ሰዓቢ ጌርካ ትብሎ ነገር ከም ዝቕበል ጌርካ ንህዝቢ፣ እዚ ንርእሱ ካልእ ቃልሲ እዩ ኢለ ዝግምቶ ኣነ። ዓቢ ቃልሲ እዩ። ንምንታይ? ሕብረተሰብ ሓያል እዩ፣ ፋሚሊ ሓያል እዩ። ካብ ፋሚሊ ወፂኻሲ ኣብ ማይ ዘይብሉ ዓሳ ኢኻ ክትከውን፣ ክትነብር ህይወትካ ትህሉ ኣለዋ። ክቐትሉኻ ዝደልዩ ሰባት ኣለዉ። ጓሎም ይኸልኡኻ ዝፈተኻያ ንዋጣ ይህቦም ኢሎም። ስለዚ ኣብዚ እዋን ንኹሉ ፈናጢስካ ኣብ ህቡብነት ምብጻሕ ብጣዕሚ ጅግንነት፣ ቆራጽነትን ድፍረት ዝደሊ ከምኡ ዝኣመሰለ ልቦና ሒዝካ እንተዘይኮንካ ክትስጉም ኣይትኽእልን ኢኻ። በዚ ኣጋጣሚ ንኹሎም እቶም ሽዑ ዝብገሱ ዝነበሩን ቅድሚ ቅድሚኦም እውን ነይሮም እንድዮም፣ ከድንቖም ከመስግኖም ግባእ። ስለዚ ንጸሃይቱ በዚ እየ ዝግምግማ። ኢለካ እንድየ ከይተባስና፣ ኢለካ ነይረ ከይተባስና። ኣብ ክራር ኣዝያ ንፍዕቲ፣ ኣዝያ፣ ኣዝያ ኣድንቓ። ምሳይ ከኣ ነይራ እንድያ። ብዙሕ እውን ዳርጋ ሓደ ኣሎ። ንጸሃይቱ መግለጺ የብሉን። እንታይ እሞ ክብለካ እየ? ኣዝያ ብልጽቲ እያ። ኣብ ክራር ኣተሓሕዛ ኹን ኣይርኤኹን እምበር፣ ድሕሪኣ ከምኣ ጓል ኣንስተይቲስ ኣይርኤኹን። ብኸምዚስ ቀዳመይቲ ክብላ እኽእል እየ። ጸሃይቱ በራኺ ክራር ብልምዲ ከም ዝመለኸታ እዩ ዝዝረብ። ብልምዲ ክሳብ ክንድዚ ብቕዓት ከተጥሪ ትኽእል ዶ ኣብ ክራር? እወ፣ እወ፣ ተጥሪ እወ። ኩሉ ክራሪስት እኮ፣ እዚ ሕጂ ክራሪስቲ ዘሎ ምናልባት ብኖታ ተማሂሩ ክኸውን ይኽእል፣ ብገለ ክኸውን ይኽእል። ቅድሚ ዓበይቲ ክንደይ ደረፍቲ እኮ ኣለዉ እዮም። በዓል ኣስመሮም፣ በዓል ካሕሳይ ብህይወቶም ኣለዉ። ተረዲእካኒ? ንሕና እውን እንተኾነስ ብክስታይ ኣይለመድናዮ፣ ናይ ኖታ ገለ ንፈልጦ ነገር የብልናን። ብልምዲ፣ ሕጂ እቲ ድልየትን እቲ ህያብ ንዓኻ ዝወሃበካን ይመስለኒ። ኩሉ ክራር ብዙሕ እንድዩ ክራር ዝወቅዕ፣ ኣብ ገለ ገለ ሰባት ጥራይ ግን እቲ ፍልይነት ክረአ ዝኽእል። ኣብ ቀደም እየ ዝብለካ። እምበር ሽዑ ብኖታ እየ ተማሂረ፣ ብኸምዚ እየ ዝብል ክመጽእ ኣይክእልን እዩ። ንሳ ሕጂ ክእለታ እዩ ማለት እየ። ሕራይ ኣብርሀት፣ ናባኺ ክምለስ። እስኺ ጥራይ ዘይኮንኩ እውን ኣጋጣሚ ጉዳይ ረኺባ ጓል ሓለፋ እውን ንክልቴኽን ክንረክብ እዩ ነይሩ እቲ መደብ። ክልቴኽን ደቂ ኣንስትዮ እሞ ኣብ ሜዳ ከም ደቂ ኣንስትዮ መጠን ብኽራር ኢኽን ትፍለጣ። ነዚ ኣሰር ንምስዓብ ናይ ጸሃይቱ በራኺ ተወሃሂድክን ተካይድኦ ጻዕርታት እንታይ ይመስል? እወ፣ በብኣሃዱና እንዲና ትቕድም ጀሚርናዮ። ኣነ እታ ቀዳመይቲ ደርፈይ ወርሒ 1 84 እያ ተደሪፋ ማለት እዩ። እታ ዓጠም ዓጠም ሰሚዐ ትብል ጓል ሓለፋ ኣብ ባህሊ ውድብ፣ ንሳ ኸኣ ከምኡ በዓል ክራረይ ንእስነተይ ከኣ ጓል ሓለፋ ደሪፋ። ስለዚ በብኣሃዱና ኢና ኔርና። ኣብ ድሕሪኡ፣ ድሕሪ ናጽነት ምስ ኮነ ግን ኣብዚ ብሓንሳእ ኣብ ቤት ትምህርቲ ካድርባ ብሓንሳእ ተራኺብና ኣብ 26 ዙርያ ክልቴና ሓንቲ ደርፊ ምሳኹም ኣላ፣ ሓንቴና ቦኽሪ ሓንቴና ሓሳስ ልደ ኮይንናስ እንዳተመላለስና ንደርፋ ከም ኣሕዋት ኣብኣ ብሓንሳእ ደሪፍና ኣብ ቤት ትምህርቲ ካድር። ብድሕሪኡ በሎ ዘዳለዎ ማለት እዩ፣ ንገሶም ኢሳቕ ዝሓዞ ፕሮጀክት ነይሩ። ኣብኣ ክልቴና ምጸመወ ክራር ተደይህሉስ ምጸመወ ትብል ነዘን ገዳይም ኣዴታትና ነዚ ዓቢ ከቢድን ጸቕጢ ዝነበሮ ግዜ ዝሰገራ ንብለን ዘለና እሰን ንዝጀመረኦ ባህልና እዩ፣ ኣገዳሲ እዩ፣ ያታና እዩ፣ ናትና እዩ፣ ስለ ዝኾነ ክቕጸል ኣለዎ ተባሂሉ ትንሳኤ ደቂ ኣንስትዮ ከረርቲ እዩ ድብል ነይሩ እቲ ፕሮጀክት። ክልቴና ካብ ኣዴታት እውን ካብ ባና ሓርነት ጓል ኣኽበረት ኣምጺናያ ነይርና። ሓንቲ ካልእ ኣኽበረት እውን ነይራ። ተጋደልቲ እየን እዚአን እውን፣ እቲኣ ኣዴታት ነይራ፣ እዚኣ ኸኣ ኮይንና እቲ ምርኢት ጌርናዮ። ኣብ ካሴት ከኣ ክልቴና ኣነን ጓል ሓለፋን ኮይንና፣ ሸውዓተ ናተይ፣ ሰለስተ ናይ ጓል ሓለፋ ካሴት ሓቲምና። ኣርእስቲ ናይታ ካሴት ምጸመወ እዩ። ነተን ብምሉአን ከረርቲ፣ እዘን ንፈልጠንን ከይፈለጥናየን ቅድም ዝሓለፋን ኣሽማተን ብምሉኡ ኣብኡ ዝርዝር ኣሎ። ኩሉ እቲ ትሕዝቶ፣ ኩስቶኸ፣ ኩስቶኸ፣ እተን ዝሓለፋን እተን ዘለዋን ብምሉኡ ናተን ንእሽተይ ታሪኽ ተዘርዚሩ፣ ኣብቲ መወዳእታ ኣለናልክን እየ፣ ወረስናክን እየ፣ ሰዓብናክን እየ ብድብል ከኣ ትድምደምታ ደርፊ። ሕጂ ንዝኽሪ ንዐአን ኢላ ዝተደርፈት ማለት እዩ። ኣባ ሻውል ዝባን ጨርሒ ተወሊዓ ወርሒ። ኣባ ሻውል ዝባን ጨርሒ ተወሊዓ ወርሒ። ሕራይ በረኸት ናባኻ ክምለስ። ጸሃይቱ በራኺ ብድምጻን ብምልከት ክራራን እያ ትፍለጥ። እስኪ ብኽራር ክንጅመር። ናትካ ትዕዝብቲ እንታይ እዩ ኣብቲ ምልከት ክራራ ናይ ጸሃይቱ? እቶም ከረርቲ ክልተ ዕማም እዩ ዝዓምም እቲ ሓንጎሎም። ንምንታይ? የእዳዎም ንኽራር፣ ጎረሮኦም ንድምጺ፣ ንክልቲኡ መሊኾም ኣወሃሂዶም ብሓንጎሎም ኣብ ግብሪ ክትርጉምዎ ከለዉ ካብቲ ሚክሮፎን ሒዙ ዝያዳ ዕማም ኣለዎም ማለት እዩ። እና ደረፉ ካልእ መሳርሒ ዝወቕዑ ሰባት ክልተ ዕማም እዮም ብሓንሳእ ዘካይዱ ማለት እዩ። ስለዚ ኣብዚ ናይ ሓንጎል ብርታዐ ዘድሊ ነገር እዩ። ንክልቲኡ ክትቋጻጸር ንማለት ኣብዚ ሓያል ልምምድ ክትገብር ኣለካ ክትመልኮ። ስለዚ ካብቲ ተዋህባኣ እሞ ኸኣ ቀጻሊ ልምምድ ስለ ዘይተቋርጽ፣ እዚ ኩሉ ኣጣሚራሲ ኩሉ ግዜ ንተዓዛቢኣ ብብቕዓት እያ ትቐርቦ ነይራ። ስለዚ ንዓኣ እቲ ታለንት ወይ ከኣ እቲ ተውህቦ ንኸተዕብዮን ክትፍለጠሉን ተደናቒት ከኣ ንክትከውን ሓጊዝዋ። ራይ በረኸት፣ ናይ ጸሃይቱ በራኺ ክራር ጅምር ከተብል ከላ ኢኻ ትፈልጣ ናይ ጸሃይቱ ምዃና። እንታይ እዩ እቲ ፍሉይነታ? እወ፣ ጸሃይቱ ካብ ተመክሮ ዘምጽኣቶ ነዊሕ፣ ነዊሕ፣ ነዊሕ ሰራውር ኣለዎ ኣብቲ ህዝቢ። ኣብኡ እዩ እቲ ባይታ፣ ባይታኣ ዓሚቑ እዩ። እንታይ እዩ ዝገርመካ ሕጂ፣ እቲ ተቕርቦ ኩሉ ብናታ ስታይል፣ በቲ ቅቡል እተቕርቦ ዝንጸግ ኣቀራርባ የብላን ጸሃይቱ። ልክዕ ምስቲ ዜማን ምስቲ ቃናን ምስቲ ጣዕምን ተወሃሂዱ ብእዝንኻ ሰሊኹ ኣብ ሓንጎልካ ኮፍ ዝብል ዱብ እያ ተብሎ። እዚ ደርበሽበሽ ገለመለ የብላን ጸሃይቱ። ከምዚ ንፉዕ ተኳሳይ ኣብታ ዝደልያ ዘውድቓ ነታ። ኣብ ድምጻ ኸ? ድምጺ ናይ ጸሃይቱ? ድምጺ ጸሃይቱ ፍሉይ እዩ። ንጸሃይቱ ጥራሕ ዝተዓደለ እዩ። ሓንቲ ጸሃይቱ ክኸውን እየ ኢላ ሕጂ ጸሃይቱ ክትከውን ኣይትኽእልን እያ። ስለዚ ዘይብረዝ፣ ምሉእ ብምሉእ ከኣ ክትቀድሖ ዘይትኽእል። ቃጽያታታ ፍሉይ እዩ። ነናትና ቃጽያ ኣለና እኮ፣ ከምኡ እየ ዝኣምን። ኣነ ልቤ፣ ኣንተ ልቤ፣ ኣደረቶ ሚካኤል። ቀጣን ገበይ ሲጋለት፣ ቀጣን ገበይ ሲጋለት፣ ሓረስኪኒ ብኪሳም ካረኪኒ ሓለት፣ ኣዳም መቕሉብ ሓልዮ ወስድ ምሰል ዋለት፣ ወለፍ ወለፉኪ ክምሰል ወልፈት ሲጋለት፣ ዓተላሊ ምስልኪ ኣና ራዲ ብሳሰት፣ ኣና ራዲ ብሳሰት። ሕራይ እምበኣር፣ ኣብ መወዳእታ በሃር ድምጻዊ በረኸት መንግስተኣብ፣ በዚ ኣጋጣሚ እንታይ ክትብል ትደሊ? ጸሃይቱ ተፈልያትና እንድያ። እዚ ድማ እቲ ናይ ግድን ማንም ሰብ ዝኸዶ መገዲ እያ ከይዳ። ጽቡቕ ዝኾነ ኣበርክቶ ኣበርኪታትሉ ነዚ ሃገር፣ ባህሊ ኣብ ምጽናሕ፣ ኣብ ምስግጋር ዓቢ ግደ ኣበርኪታ፣ እጃማ ገይራ፣ ካብቶም በቲ ሞያኣ ዓቢ ኣበርክቶ ዘበርከቱ ሃገራውያን ካብኦም ሓንቲ ኮይና ኣላ። ስለዚ ኣምላኽ ይቀበላ። እንታይ እሞ፣ ንጸሃይቱ ልዕሊ ኩሉ ኢለ ጥራይ እየ ዝብላ። ብስራሓ፣ ቀንዲ ብስራሓ፣ ብጠባያ። ኣነ ንጸሃይቱ ክትጋራጮ ሰሚዐ ኣይፈልጥን። ኣብ ሜዳ ከለና ምስ ጸሃይቱ ተቋይቆ ሰብ ኣይፈልጥ። ጸሃይቱ ክትሓርቕ ርእየያ ኣይፈልጥ። ስለዚ ዝወሃብ ተትኸውን ኩሉ ነገር ኣብኩም እብል፣ ንሳ ከኣ መንግስተ ሰማይ የዋርሳ እብል። ጸሃይቱ በራኺ ከይዳ ኣላ። ከም ዕድመ እውን ኣብ ጽቡቕ ዕድመ እዩ። ስለ ዘይጽገብ፣ እቲ ጥበባ ነቲ ወና፣ ነቲ ትሕዝቶኣን እዩ ደዛርብ ደሎ። ዝኽሪ ከኣ ስለ ዘድልያ፣ ንሃገር ኣፍርያ ስለ ዝኾነት፣ መንግስተ ሰማይ የዋርሳ። ደርፍታት ክድገም ይኽእል እዩ። ክንደግም ኮልና ከምቲ ዓንተወይ በረኸት ዝበላ፣ ነቶም ሰብ ደረስዖም ዘይኮነስ ደዘክሮም ንስርሓዮ። ናይ ብሓቂ ዘሕመኒ ነገር ከኣ እዚ ኣሎ። ከለዉ ብህይወት ናይ ገሊኦም ተደጊሙ፣ ገሊኦም ዝሓለፉ ተደጊሙ፣ ተደጊሙ ዘይኮነ ግን ተባላሽዩ። ተፈቒዱ ኣሎ ምድጋም ዓይነት ድዩ ኮይኑ ዋላ እንታይ እዩ? ኣለልዒልካ ናይዞም ኩሎም ደረፍቲ፣ ምኽንያቱ ዘዕበየና፣ ዘጋደለና፣ ሃገራዊ ውርሻና ስለ ዝኾነ፣ በቶም ደለዎ ተሰማዕኽዎ ይሕሸኒ። ኣነ ይሓምም እዝነይ፣ እቲ ገሊኡ ተሰሪሑ ደሎ የለን፣ እታ ደርፍስ ትስእና። ሕጂ ኸኣ ጸሃይቱ ኮላ ገሊኡ ተደጊሙ እንድዩ፣ ሕጂ እውን ሓሊፋ ኣላ። ሕጂ ኣብቲ ምቅላሕ እውን እሱ ጥራይ ይቃላሕ። ስለዚ ሲ ውርሻ እንድሕር ንብል ኮይንና ሲ፣ እቲ መቐረቱ ከየጥፋእና፣ እዚ ኸማን ኣነ እቲ ዝተባላሸወ፣ እቲ ደሃሰሰ እንተ ደይ ኮይኑ፣ እቲ ጥዑይ ደሎ ደርፎም እንተ ደይ ተደግመ ሓይሽ፣ እንተ ገይሮሞ ኸኣ፣ እስኹም እውን ከተቃልሑ ከለኹም፣ በቲ ዋናኣን በቲ ሓደን ዋላ ተተስምዑና። እቶም ነቲኦም ዝደልዩ ነቲኦም ስምዑ፣ እቶም ንዋና ዝደልዩ ኸኣ ንዋንኡ ስምዑ። ደርፊ ናይ ጸሃይቱ ደጊመ እንድሕር ናተይ፣ እታ ኣነ ዝደገምኩዋ ናይ ጸሃይቱ ጥራይ ተድርፉ ኾንኩም፣ ንጸሃይቱ ተልግስዋ ኢኹም ደለኹም እምበር፣ እዘክራ ኣይኮንኩን ደለኹ። የጥፍኣ፣ ኣብርሀት ከም ድትስእ እየ ትገብር ደለኹ። ዋላ ናይ ተበርህ ኣሎ እንዶ ሕጂ። ናይ ተበርህሲ ብኻልእ ድረፍ ምሽ፣ በቲ ካልእ ሰብ ጥራይ ይጽዋዕ። ዋላ ናይቶም ካልኦት ደረፍቲ። ስለዚ ኣይንረስዓዮ። ንኹሎም ነቶም ሓሊፎም ደለዉ። እቲ እቲ ጥበብ ጠፊእና ስለ ዘሎ ሓድሽ ክንዲ ነፍሪ ሓንጎልና ክንዲ ነፍስስ ንዝነበረ ጋእማን ምባል ጥራይ ስለ ዝኾነ ንዕኡ ምድጋም። ሕጂ ከዓ ቁሩብ ደርፊ ተረኺቡልና ከዓ እዚኣ ከምዚ ሸዊት ናይ ግራት ክንምንቁሶ ከይንጅምር እሞኒ ንፀሃይቱ ከዓ ነቲ ናታ ከየጥፍኣ ክእለት እንተሊና ወይ ተውህቦ እንተሊናስ ሓድሽ ንስራሕ ንዕኡ ዝመስል ክነብር ዝኽእል ከምዚ ንዓኣ ጓል 70 ጓል 80 ዓመት ኮይና ንምንታይ ንዛረበላ ኣለና? ስለ ዘፍረየት ክጸንሕ ዝኽእል ን80 ዓመት ን70 ዓመት ስለ ዘጽንሓትልና ከምኡ ክጸንሕ ዝኽእል። ንባዕልኹ ደኒነ ንባዕልኹ። ኣነ ሎሚ ድማ ኸሪመ ንባዕልኹ ደኒነ ንባዕልኹ። ዝኸበርኩም ሰማዕትና፣ ከምዚ ትከታተልዎ ዘለኹም ኣብ ቦታ ደርፍታት ቀደም ንዝኽሪ ናይታ ዝሓለፈ ዓርቢ 24 ግንቦት ዝዓረፈት ገዲም ድምፃዊትን ከራሪትን ፀሃይቱ በራኺ ዝምልከት ዘዳለናዮ ፍሉይ ትሕዝቶ ኢና ኣብ ምቕራብ ንርከብ ዘለና። ኣቐዲምኩም ምስ ገለ ካብ ገዳይም ከረርትን ድምፃውያንን ዝኾኑ ገዲም ባህርን ከራርን ድምፃውን በረኸት መንግስቲ ኣብ፣ ገዲም ወናም ከራርን ድምፃውን ተኽለ ሚካኤል ገብሩ ወዲ ገብሩ፣ ከምኡውን ሓንቲ ካብተን ኣብ ኣሰር ቀዳሞት ከረርቲ ትርከብ ድምፃዊትን ከራሪትን ገዲም ተጋዳሊት ኣብርሀት ብርሃን ዝተኻየደ ዕላል ተኸታቲልኩም። ካብ ሕጂ ጀሚርና ድማ ብቐጥታ ቴሌፎን ብምድዋል ኣብ ስነ ጥበባዊ ፍርያት ፀሃይቱ በራኺ ዘለኩም ዝኽርን ጦብላሕታን ክንእንግድ ኢና። ቁፅሪ ቴሌፎናት 20 18 18 20 02 66። ኣሎ፣ ኣሎ፣ ሰላም። ደሓን ንምስኻ። መርሓባ፣ መን ክብል? ኣነ ግርማይ ወልዳ ይበሃል፣ ታክሲ። ሕራይ፣ ቁሩብ ድምፂ ትሕት ኢሉ መስለኒ። ሕጂ ኸ? ሕራይ፣ ቀጽል። ናይ ብሓቂ ከከታተሎ እንዲ ጽንሐ እዚ ናይ ፀሃይቱ በራኺ። ብጣዕሚ ዘደንቕ ታሪክ እንድዩ። ካብዞም ኣቦታትና ድዮም ዓበይቲ ኣሕዋትና ካብ ወሃብ ጸንሐ ርእይቶ። እወ። ልዕሊ ኩሉ ግን ኣብ መወዳእታ ዝሃበታ ኣብርሀት ርእይቶ እዛ ምድጋም። ናይ ብሓቂ ዘሐዝን ኣደጋግማ እንዲ ዝድገም ከምታ ዝበለታሲ እዝንና ክርኩሓና እንድዩ። ናይ ብሓቂ ተለይ ተደግመ ወይ ከዓ ድኽእል ተትደግሞ። ኣራይ፣ ሓፈሻዊ ኣብ ድምፃዊትን ከራሪትን ገዲም ተጋዳሊት ፀሃይቱ በራኺ ዘለውካ ጦብላሕታ ሕሰር ኣቢልካ ክትዕለና። ናይ ብሓቂ ናታ ደርፊ ይሰምዕ እንድየ። እወ። ምስ ዕድመ ዋላ እኳ ምስ ኣብ ዝኸይድ ተዘይኮንኩ ማለት ካብ ሱሳታት ዝርከብ ዕድመ እንድየ። ግን ናይ ብሓቂ ደራሲት፣ ከራሪት፣ ንፍዕቲ፣ ድሓር ከዓ ከምቲ ኩሎም ገልፅዎ ፀንሑ ሲ፣ እንታይ እሞ ክግለጽ ዘይክእል ክእለት እዩ ዘለዋ፣ ክግለጽ ዘይክእል። ክግለጽ ዘይክእል። ናይ ብሓቂ ሰብ ሓሊፋትና እንታይ እሞ ናይ ኣምላኽ ጉዳይ እዩ። መንግስቲ ሰማያት ዘሎ ኣምላኽ። ዝያዳ ኣበየናይ እዋን እያ ዝያዳ ዝኽሪ ትፈጥረልካ ፀሃይቱ? ዋ፣ ፀሃይቱ በራኺ ደኣ ኣንቆልቂለ ክወድ ናይ ማይ ጃሕጃሕ፣ ብፍላይ ከዓ ኣብ ዝደገመትሉ ግዜ፣ ኣብ ዝሐደሰቶ ብጣዕሚ ዓብዪ ጦብላሕታ ዘሎ ደርፍታት እያ ደሪፋ። ናይ ብሓቂ፣ ናይ ብሓቂ። ልዕሊ ኩሉ ግን ኣማኑኤል ኢኻ መስለኒ ሓቀይ? ዮናስ እየ ደሓን። ዮናስ፣ ዮናስ፣ ሕራይ፣ ዮናስ፣ ሕራይ፣ ዮናስ። እወ። እታ ምድጋም፣ ሶሪ ዮናስ ሓወይ፣ ተለይ ተደግመ። ብፍላይ ሕጂ ናይ የሱፍ ደግሞ። ናይ የሱፍ ሰሚዕካ ትድጋም ክትሰምዕ ከለኻ እዝንኻ ትሓምም። እቶም ንፈልጦ ነቲ ደርፊ ንሓምም መእዛና። ሕራይ፣ ከም ጠቒሳቶ ኣላ እንድያ ኣብርሀት ከም ዝበልካዮ፣ ምድጋም ከይኮነና ኣብታ ቀንዲ ኣብቲ ጦብላሕታ ናይ ፀሃይቱ በራኺ። ኣነ እወ። ኣውራ ዮናስ ሓወይ እወ። ኣይተሓዘላ እንታይ ደው ኢላ ኣውራ፣ ኣውራ፣ ኣውራ ኣብታ ምድጋም ዝበለታስኒ ተንኪፋትኒ። ሕራይ። ተንኪ፣ ተንኪ። ሕራይ ብወገንና እውን ከነተግብሮ ክንፅዕር ኢና። ነመስግን ኣቕኒልና። ሕራይ። ሃሎ። ሄሎ። ሃሎ፣ ሰላም። ከመይ? ሰማዕካ ኣለኹ። መን ክብል? ኤፍሬም። ኤፍሬም ካበይ እዩ? ካብ ፍልፍል ሰሎምና። ሕራይ፣ ቀጽል ኤፍሬም። ኣነ ንዴና ፀሃይቱ በራኺ መንግስቲ ሰማይ ተዋርሳ፣ ስድሮም ኣጽንዓት ይሃብኩም ክንብሎም። ሕራይ፣ እንታይ ኣለካ ጦብላሕታ ፀሃይቱ በራኺ ደርፍታታ ካብ መዓስ ኢኻ ክተስተማቕሮ ጀሚርካ? ኣራ፣ ንሕና ንእሽተይ እንዲና፣ ግን ደርፍታታ ግን ብጣዕሚ እዩ ጥዑም። ካብቶም ናይ ቀደም ዝበለጸት እያ። ሕራይ፣ ነመስግን፣ ኣንደልና። ኦኬ። ሕራይ። ሃሎ? ሃሎ። ሃሎ፣ ሰላም። ድምፂ ትሕት ይብል ኣሎ፣ ምናልባት፣ ሕራይ ውፅእ ክብለልካ እስኪ። ሕራይ። ኦኬ፣ ጽቡቕ። ናይ ፀሃይቱ በራኺ፣ ናይ ኩሉ ናይ ቀደም ተዘክሮ፣ ናይ ኩሉ ኩሉ ደዕበየት እንድያ፣ ካብ ቆልዑትና ትስልካ፣ ንኩሉ ኩሉ ብንኣሽቱና ትስልና ብስምዒት ምስ ኣበልና፣ ሳዕ ተዓርፍ፣ ሳዕ ሕጂ ካብቲ ናታ ኣይወጻእናን። ሕራይ። እንታይ ክብለካ ደሊ፣ እቲ ምድጋም ደልዋ እንድያ ጽብቕቲ ደጋገመካ ዳኸይትሉ እምበር፣ ንባዕሉ ዋላ እዚ ናይ በረኸት መንግስቲ ኣብቲ ቀደም ዝደረፎም፣ ሕጂ ዝደግሞ ደሎን፣ መቆረቱ በቦይኑ እዩ። እቲ ምድጋም፣ ንባዕሉ እቲ ምስ ሙዚቃስ መቆረቱ እቲ ላህሞቱ የጥፍኦ ኣሎ። እቲ ከም ዘለዎ ኩሉ ሳዕ ከም ዝተስምዐና እንተተስምዐና ክንደይ ጽቡቕ ነይሩ። ኩሉ ሳዕ፣ ኣብዚ ናይ ሰንበት እውን ዋላ እቲ ናይ ደርፊ ቀደም ከቕርቡ ከለዉ ዝበሃል ነገር ኣነ ከም ሰብ ኣብ ሓንቲ፣ እተን ናይ ቀደም ብጥርኑፋት እንተዝህልዋስ ዋላ ክገዝኦም ከማን ዝምነ ሰብ እየ። ግን ምድጋም ኣይጽቡቕን ዋላ ጽቡቕ። ሕራይ ኣብ ምድግጋም እውን ንሕና ንኣቱ ስለ ዘለና ቅረታ፣ ኣብርሀት ጠቒሳቶ ኣላ፣ ዝተሳታፊና እውን ጠቒስዎ ኣሎ። ሕጂ ናብቲ ጦብላሕታ እስከ ክነተኮር። ፀሃይቱ በራኺ፣ መኣስ ኢኻ ዝያዳ ከተለልያ ጀሚርካ፣ ብደርፍታታ ከተስተማቕር ጀሚርካ? ኦኬ፣ ፀሃይቱ በራኺ ብሃይለ ስላሴ ቀደም፣ ኣብ ሱሳታት፣ እወ። እወ፣ ኣብ ሰብዓታት እምበር፣ ኣብ 71፣ ኣብ ስጋዕ 75 ዘሎ እዋን፣ እወ። በዓል ላለይ ወላ ኣብቲ ደርፈሉ ነበረት እዋን፣ ሓዳረይ መን ከኣልየለይ፣ እዛ ፍረወይኒ ትብላ ዘላ ንባዕላ፣ ቀደም ክንዲ ናይ ቀደም እንዲ፣ ኣነ ንእሽቶ እየ ነይረ። ምክንያቱ ክንሰምዕ፣ ፈቐዶ ጎረቤት ከታ እዩ ዝስማዕ ነይሩ፣ ሰዓት ረድዮ እውን ፍጥር እዛ ስለ ዝነበራ፣ ምእንቲ ንዝታት ከይሓልፈና፣ ምስኦም ኣብቲ እዋን ትንሳኣ ነበሩ በዓል በረኸት ናይ ኩሎም ከታ ናይ በዓል ኢንጂነር፣ ንዚኦም ክሰምዕ ሲ ሃንቀው እንዳልካ ናይ ፀሃይቱ ምስ ክራራን ምስ ዳሕራይ ተቐናባቢሩ ዝቐረበን፣ ፈጺምካ ደይምኖ ነገር እንዲ፣ ሳንቶ ናይ ፀሃይቱ ተደግመ እኳ ብዙሕ ኣይሰማዕኩን። ብዝያዳ ግን ናይ በዓል በረኸት ግን ዋላ እዚ ዝሐደሶ ዳሕራይ ዝሓደሶ ምስ ትንቢት ናይ ቀደምቲ ኣይምቅረን እዩ ንዓይ ከም ሰብ። ሕራይ ነመስግን። ካልኦት እውን ዕድል ክንህብ። ኦኬ። ሕራይ። ሃሎ። መርሓባ፣ ድምፂ ሓፋሽ። ኣረፋይነ ይብቃ። ልክዕ ከም ከመይ ኣለኻ? እግዚኣብሔር ይመስገን። ሕራይ ኣረፋይነ፣ እንታይ ኣሎ ጦብላሕታኻ? ብዛዕባ ናይ ፀሃይቱ ሞት ምስ ሰማዕኩ ብጣዕሚ እዩ ተሰሚዕኒ። ካብቶም ቀዳሞት ደረፍቲ ናይ ቀደም ኣነ ዘድንቖም ሓንቲ ንሳ እያ። እወ። ከምቲ ክብልዎ ዝጸንሑ ሕጂ እቶም ከረርቲ ኩሎም ናይ ብሓቂ ብለካ እቲ ድምፂ ናታ ካብቶም ኩሎም ደረፍቲ ባዕሎም ምልካዮ ኣልቶ ባሶ እናገበረት ከይድ ከላ ጎረሮኣ ኣይቅየርን እዩ። እቲ ብጣዕሚ ደርፋ ከዓኒ ከምቲ ዝበልካዮ ከኣ ኣነ ፀሃይቱ በራኺ ደርፊ ክራር ዝኾነ ኣብ ዝኾነ ሙዚቃ ክተቕርብዋ ከለኹም በታ መጀመርያ ህርመት ናታ ናይታ ክራር ናይ ኣምለሰት ድዩ ናይ ኣበባ ድዩ ናይ ፀሃይቱ ድዩ ኣነ ናይ ፀሃይቱ እንድሕር ኮይነ ኣብኣ ከላ ዝፈልጣ። እዚ ከኣ እንታይ መስለካ ናይ ነዊሕ ግዜ ናታ ኣብቲ ናይ ማለት ደርፊ ናይ ቀደም ዝፈቱ እያ ኣነ። ኣብ ርእሲኡ ከዓኒ ከም ናተይ ገይረ ንፀሃይቱ ዘርጋሒፍ ንፀሃይቱ ናይ ፀሃይቱ እሞ ክወት ትወቅዕ ከላ ከድርፍ ከላ ምስ ቅላፀ ናታ ሓደ ልብኻ ወቅዕ ካልኣይ ከኣ ንብለካ ዝነብስኻ ተዘዝግ ናይ ብልቢ ዘዛርበካ ዘለኹ። ሞይታ ምስ ሰማዕኩስ ናይ ብሓቂ እዩ ተሰሚዕኒ። ንዓ መንግስቲ ሰማይ ተወሳን ስድራኻ ጽንዓት ሃቦም። ንዓና ግን ከይድሃና። ግን ሓንቲ ተሐጉሰካ ነገር እንታይ ኣላ መስለካ ዮናስ? እሳ ገዲፋቶ ዘላ፣ እዚ ገዲፋቶ ዘላ ካብ ውላድ ንላዕሊ እያ ገዲፋልና ከይዳ ንዓና። እዚ ናይ መዋእል ንደቅና ድዩ? ነቶም ደቂ ደቅና ድዩ? እዚ ይርስዓን እዩ እዚ ደርፊ እዚ። መዋእል ኣይርስዓን እዩ። ኣብ ደም ሰብ ዝኣቱ እዩ። ናተይ ሕጂ ኣነ ከምዚ ናተይ ብዙሓት ሰባት ኣለዉ እንዲዮም ከምዚ ኣከረርቲ ክብልዎ ዝጸንሑ። ኣብ ልቢ ሰብ፣ ኣብ ደም ሰብ ዝኣተው እዩ ደርፊ ናይ ፀሃይቱ። ፀሃይቱ ኸዓ ናይ ብሓቂ ፀሃይቱ እያ። ኣነ ኣብ ስቴጅ ርእየያ ቀደም ንእሽተይ ከለኹ ኣብ ስቴጅ ክደርፍ ከላ ስርዓት ርእየያ። ኣበይ ማለት እዩ? እ? ኣበይ ቦታ? ኣብ ሓደ ኣብ ባፅዕ። እወ። ክልተ ግዜ ባፅዕ ርእየያ። ኣብ ኣስመራ እውን ሓንሳእ ኣብታ ሲኔማ ኣስመራ ኣብኡ መጀመርያ ስራሕ ዝጀመረ ርእየያ እየ። ሕጂ ንሱ ጥራይ ከይኮነ፣ እቲ ምርኣይ ከይኮነ፣ እቲ ሙዚቃ ናታ፣ እቲ ኩሉ ነገር ናይ ብሓቂ ክብለካ ሲ ኣነ ተሰሚዑኒ እዩ። በቃ ከምዚ ዓቢ ነገር፣ ሓደ ዓቢ ጎቦ ወይ ከዓ ሓደ ዓቢ ኦም ዝበረሰካ ከምኡ ኮይኑ ተሰሚዑኒ። ግን ትደርፋ ኣሎ። ኩላና ሓለፍቲ ኢና፣ ክንሓልፍ እንዲና፣ ግን እብለካ ሲ ይስምዓካ እዩ። ስለዚ ኣነ እዚኣ ክብል ደልየ፣ የቐንየለይ ከዓ። ኣራይ፣ ነመስግነካ፣ የቐንየልና ኣረፋይነ። ኣራይ። ኣራይ፣ ሃሎ? ሃሎ? ሃሎ። ሃሎ፣ ሰላም። ከመይ ምሳሕ? መስገን፣ መን ክብል? ኤፍሬም ይበሃል። እቲ ዘለና ጦብላሕታ ኣዝያ ህብብቲ ኤርትራዊት ድምፃዊት እያ። ኣዝያ፣ ኣዝያ። ካብታ ሬድዮ ክትርሓቕ። ኣረ፣ ኣረ። ሕጂ ብዛዕባ ጦብላሕታ ናይ ይቕረታ፣ እታ ሬድዮ ኣየርሓቕካያን ኣለኻ። ዝኸበርኩም ሰማዕትና፣ ቴሌፎን ኣብ እትድውልሉ ካብ ሬድዮ ርሓቕ ክትብሉ ነዘኻኽር። ሃሎ? መርሓባ። መርሓባ። ደሓን ዶ? ደሓን፣ መን ክብል? ከመይ ኣምሲኹም? ኑር ዓይኒ እየ ካብ ሃይኮታ። ሕራይ ኑር ዓይኒ፣ ከመይ ኣምሲኺ? ብጣዕሚ ጽቡቕ። ሕራይ፣ ጦብላሕታኺ፣ ዝኽርኺ? ሕራይ፣ ጸሃይቱ ባረኸ ደኣ እሞ ጎብለል ናይ ኩሎም ኤርትራውያን ስለ ዝኾነትሲ፣ ኩሎም ስድራ ቤት ጽንዓት ይሃብኩም ይብል። ቀጺለ ከኣ ንዞም ኩሎም ዘየምትን ደረፍትን ዘለዉ ኤርትራውያን ከኣ ከምቲ ናታ ነባሪ ስራሕ ከፍርዩ እላቦ። ንኩሉ ህዝቢ ኤርትራ ከኣ ሓበን እያ ንሳ ብሓጺሩ። ጽቡቕ። ካብቲ ንዓናታ ዘይፈልጥ ደርፍስ ኣብ ኤርትራስ ዘሎ ይመስለኒ እዩ። ንኣሽቱ ከለና ከኣ ናታ ኢና ንፈልጥ ነርና ንሕና መጀመርያ። እወ። ከምኣ ክኾኑ እየ ዝላበቶም ዝመጹ ዘለዉ ወይ ዘለዉ ወይ ዝፈርዩ ዘለዉ ብሕጂ ማለት እየ። ብፍላይ ከኣ ደቂ ኣንስትዮ። ተካእቲ። እወ፣ ናይ ብሓቂ። ሕራይ ከም በዓል ኣብረሀት ብርሃነ፣ ጓል ሓለፋን ካልኦትን ኣለዋ። ነዚአን ከነተባብዐን ይግባእ። ንሰን ከኣ መረዋሕ ናይ ሜዳ ዝነበራ እንድየን፣ ናይ ብሓቂ ንሰን ከኣ ንፉዓት እንድየን። እወ። እቶም ሕጂ ዝመጻ ዘለዋ ዋርሳይ ማለተይ እምበር፣ ንሰን ናይ ብሓቂ ናተን ሞያ ከኣ ኣይርስዓን እየ፣ ናይ ብሓቂ በዓል ኣብረሀትሲ። እወ። ሕጂ ከምአን ኤርትራውያን እተን ንኣሽቱ ዘለዋ በዓል ዋርሳይ ከምአን ተካእቲ ክኾናልና ኢና ንደሊ ማለተይ እላቦ። ጽቡቕ፣ ነመስግነካ ቀንዴልና። መርሓባ፣ መርሓባ፣ ሕራይ። መርሓባ፣ ሰላም። ሰላም። ሃሎ? ሃሎ? ሄሎ፣ ሄሎ፣ ሄሎ። ሃሎ፣ ሰላም። ኣይ፣ እግዚኣብሔር ይመስገን። መን ክብል? ሚካኤል። እወ፣ ናይ ኣዴና ጸሃይቱ በራኺ እንታይ ድምስጠካ ኣውራ? እወ። ሓደ እቲ ሚክሲን ጥራይ ክራር ናታ ክጅምር ከሎስ ፍሉይ እዩ ክብሉ ጸኒሖም፣ ምሽ? እወ። ከምኡ ጥራይ ዘይኮነ፣ ዋላ እቲ ሚክሲን ብጣዕሚ እዩ ድምስጠካ። እቲ መልእኽቱ ማለትካ ድዩ? ሚክሲን ኣብቲ ናይ ኣቀናብራ ዘሎ ናይቲ ስቱድዮ። ኣሃ፣ ሚክሲን። እወ። ሚሽን ትብል ዘላ። ሕራይ። እወ። ሕጂ ኣብ ዋላ ኣብቲ ስጥመት ዘሎ ነቲ ሙዚቃ ምስቲ ኣብዚ 2000 ዋላ ብዓባያ ሕጅስ ክትሕድሶ እያ መፅያ። ከምዚ ዓንተወይ ኣባላሸሞ ዝብሎ ነበሩ በዓላ ሕድሻቶ ኣላ ምሽ? እወ። እሳ ካብቲ ናይ ቀደም ናታ ዋላ እቲ ናታ እቲ ዜማን ናታ ሽሙ እዩ ጽቡቕ እምበሪ። ኣብዚ 2000 ድሕሪ ሰቶስ ብዝበለጸ ጌራቶ ማለት እዩ። ስጡም። እወ። ጽቡቕ። ኣብዛ ኣባሻውል፣ ኩሉ ዝሕደሰቶ ብሓጺሩ ጥዑም ጥዑም ዘሎ ናይ ጸሃይቱ ብጣዕሚ ይምስጠካ። ኣቐድም ኣቢሎም ክገልጽዎ ጸኒሖም እዮም እዞም ገዳይም ከረርትን ድምፃውያንን። ጸሃይቱ በራኺ፣ እዞም ናይ ሕጂ ወለዶ፣ ብፍላይ ደቂ ኣንስትዮ፣ ክሳብ ክንደይ ኣብነት ክትኮነን ወይ እንታይ ክወርሳ ኣለወን ትብል? ኣብነት እወ ክወርሳ ደለወን እዩ። ናተ ጽቡቕ፣ እቲ ናታ ኩሉ ቅዲ ናታ፣ ሃገራዊ ዝኾነ ከምዚ ባህላዊ ሒዙ ድስጉም ናታ ክወርሳስ ኣለወን ይብል። ገለገለ ከማን ከም በዓል ኣለዋ ኣብረት ብርሃነ ዋላ ሕጂ ብዕድመ ዓባይ ትኹን እምበሪ፣ ምንኣሳ ዕርያ ምንኣሳ እያ። ኣብቲ ናይ ዋጣ ገለመለ ብኡ ትቕጽሎ ዘላ ሓደ መርኣያ ማለት እዩ ናይ ኣብረት። እወ፣ ጓላ እያ በላ እምበር። ጓላ እያ ዶ ትኸውን ሓቂ? እወ፣ ጸቢቓ። ሕራይ፣ ነመስግነካ ቀንዴልና። ኣብ ዝኾነ ናይ ኣብረት ብርሃነ ከዓ እቶም ድሓሞም ሓደ እየ። ከመይ? እታ ድጋምሲ የበላሽውዎ ኣለዉ፣ ሞደይ ናቶም ብዘይ ፍቓድ። ሕራይ፣ ንሳ ኣቐድም ኣቢላ ተባሂላ ኣላ። ምድግጋም ከይኮነና ንሕና እውን ናብቲ ጦብላሕታታት ጥራይ ክነተኩር። ሕራይ፣ ሕራይ። ሕራይ። ደውታዊ መጎሰ ንእምበይትና ጸሓይቶም በራኺ፣ ብውርሻዊ ኮነ ብዘመናዊ፣ ጥማዕነቱ ዘይስቆሮ ወዛል ስነ ጥበብ፣ ንወድና ንጓልና ልሒሙ ከይለበደ፣ መዘና ኣልቦ ማሕለፍያዊ ተውህቦ፣ ንወለዶታት ደቂ ሓፋሽ መብረን ጨናን ኮይኑ በብተራ ዝኣበደ፣ ብመሰንቆ ስኑይ ንጹህ ህፃናዊ ድምፂ ቃልያታዊ ዜማታት ዘእንገደ፣ ካብ ቃና ናይ ቃናታት ታደለሸይ ዶላ ከይዳ ንቆላ፣ ታደለሸይ ብሪ ከይዳ ንባሕሪ፣ ታደለሸይ ሸለውለወ፣ ካብ ተገርሞ ናይ ኩሎም ተገርሞታት ብርሃን ዶ የጸልምት እዩ፣ ሓቂ ኸይሕሱ ድዩ፣ ገሪሙንስ ይገርም እዩ። ካብ ምቕሉልነት ናይ ምቕሉልነታት ኣነ ቆልዓ ንስኺ ቆልዓ፣ ምኻን ደርሆስ መና በልዓ። ካብ ኣምሕሮታዊ ደሃይ ናይ ኣምሕሮታዊ ደሃያት ኣስመራ ወርቂ ሚለንየ፣ ከዓዶምፂኺ ኣመልየ፣ ኣስመራ ኣትወለሎ፣ ንናፍቖትኪ ጠምየ ዝዕንገሎ። ካብ ግእዛውነት ናይ ግእዛውነታት ላለይ ቦላ፣ ላለይ ቦላ፣ ማርያም ደብረ ሲና ሰላም፣ ማርያም ወደ ዓሪት ሰላም ቦላ። ካብ ፈሲሕ ነፍሰ ንጸራ ናይ ፍሱሓት ነፍሰ ንጸራታት ሻምብቆ ወርቂ፣ ሓላይ ውዒለ ስኢነኪ፣ ሓላይ ዘይምቕናይኪ። ካብ መቕራዊ ልሳን ናይ መቕራዊ ልሳናት ኣስለም ደሞ ቢለየ ዓይነየ፣ ምስታ ፍትውተይ ከይዳ ዝዓይነየ። ካብ ውትረ ጾታዊ ገለጻ ናይ ውትረ ጾታዊ ገለጻታት ውበቴ ውበቴ፣ ክሳዳ እመቴ፣ ክፈትዮ በሪ ዝመተ ኽመቴ። ካብ ስንእንእታ ናይ ርውየታዊ ስንእንኣት ኣብቲ ዋላኹ መሓውረይ ተሓላሊኹ፣ ሰለፈይ ዳንጋይ ሕቖይ ምንጋጋይ እናመሓላለፈ ሓንቲ ኸይገደፈ፣ እውይ እህእ ኣሰንሰኒ ኣደኒ ንሎምኹኒ። ካብ ፍቕሪ ሃናዊ መደረ ናይ ፍቕሪ ሃናዊ መደረታት ልዕሊ ወለባይ ኮይኑ ሓሸው በለ፣ ኣለልየ ዶ ኢልክኒ ኣብ ጸልማት ኮይነ። እምበርከ ዓርበ ረቡዕ ግመ ደብረ ቢዘን ካፋ ሓንሳእ ሰዓመኒ ብስዕሚ ናይ ሕቕፎኻ፣ ኣይርስዖን እየ ነቲ ጠባይ ወልፍኻ፣ ኣይዝንግዖን እየ ነቲ ጠባይ ባህርኻ፣ ሓንሳእ ሰዓመኒ ክሳደይ ጠዊኻ። ከምኡ እውን ወዛም ናታ ወዛሙ፣ ንዓናይ ናብቶም ሃዳሙ። ካብ ኩሉ ግን ርእሲ ኩሉ ግን ኣብ ጥሮታ ዘይፈልጥ ስነ ጥበባዊ ክድመት፣ ኩሎም ስነ ጥበባዊ ክድመታት፣ ሰዓት 7፣ ሰዓት 8፣ ከጻውተኩም እየ ኣነስ እንተዘይመይተ። ተወለድና ተወለድኪ፣ እንክን ዓቢ ዓበኺ፣ ብዘፍቀርና ኣፍቀርኪ፣ መሰልና እንዶ መሰልኪ፣ ወለድና ወለድኪ፣ ኣብ ዝሰሓቕናሉ ሰሓቕኪ፣ ምስ በኸና በኸኺ፣ እንተ ተጋደልና ተጋደልኪ፣ ከምቲ ዝተወጋእና ተወጋእኪ፣ ድሕሪ ተሰደድና ተሰደድኪ፣ ካብ ሳገምና ሳገምኪ፣ ከመይልኪ እሞ ክትሞቲ፣ ጸሃይቱ ህያው፣ ጸላኢኺ ይሙት፣ ኣስምዕኒ ላፋኺ። እንካብ ብዓንተቦ፣ ንጣዕሚ ናይ ቃናኺ ማኪያ ዘይዓለቦ፣ ቀሓር ዘይነጠቦ፣ ታኢድኪ ኣጻብዕተ ክራር በገና ዝመንጽራ፣ ታልሳንኪ ከም ነዳዲት ጠራዕራዕ ጽሩራ ንጽሩራ፣ ታጎረሮኺ ካን ንሳታ ሻምብቆ ናይ ብሄርና ንጽር ብንጽራ። የቐኔልና ጓልና፣ ክብረት ይሃበልና ሓፍትና፣ ምስጋናና ይብጻሕኪ ኣዴና። መጀመርያ ፍቕሪ ኣብ መን ተጀመረ? ኣዳምን ሄዋንን ዓለም ምስ ተፈጥረ፣ ኣነ ኸይፈለጥኩ ኣብ ልበይ ሓደረ። እንታይ እሞ ክገብር ዕድለይ ካብ ኮነ። ኣይ። ተስፋማርያም ወልደማርያም። ኣይ፣ ኣይ። ሃሎ። ኣነ ክፈልጠካ የፍቅረኪ እየ እናደጋገምካ። ሃሎ። ሃሎ። ሃሎ፣ ሰላም። ከመይ ሓዲሮ? ውዕሎ። መስገን። ሕራይ ቀጽል። መን ክብል? ኣነ ኪዳነ በሃል። ሕራይ ኪዳነ ቀጽል። እወ፣ ሕጂ ብዛዕባ ናይ ኣዴና ጸሃይቱ። እወ። መጀመርያ መንግስተ ሰማያት ተዋርሳ ማለት ጽቡቕ እያ። ሕጂ ደርፍታታሲ እንዲ ኣጉባዝ ካርነሽም ሕዚ ወሪዱ ንሳሕል። ብጣዕሚ ንዓናስ ጽቡቕ ትምህርቲ ነዞም ዳሕሮት ማለት እዩ። ኣብ ከተማታት ዝነበሩ ስውኦም ከይወድኡ ንሳሕል ይጓዓዙ ነይሮም። ብዓፅሪካ ማሉ ከየጣበ ዝኸደሉ ግዜ ነይሩ። እቲ ዛንታ ማለት እዩ። እወ። ሕጂ ኣዴና ምኽሳርና ንዓና ዓቢ ክስታይ እዩ። ግን ኩሉ ናይ ተፈጥሮ ኣምላኽ ስለ ዝኾነ ከዓ ዘይተርፍ ነገር ማለት እዩ። ሕራይ፣ ነመስግን፣ ቀንዴልና። ሕራይ። ሕራይ። ሃሎ። መርሓባ። ሓፋሽ። ሃሎ። ሃሎ። ሃሎ፣ ሰላም። ከመይ ውዒልኩም? መርሓባ፣ ከመይ ኣምሲኻ? መን ክብል? ዮናስ፣ ከመይ ኣምሲኻ? ኣነ ተስፋ ሚካኤል እበሃል፣ ካብዚ ህድሞና፣ ማናጀር ናይ ህድሞና። ሕራይ፣ ሕራይ፣ ጽቡቕ። ሕጂ እዚ ክትዛረብዎ ዝጸናሕኩም ኩሉ ክሰምዖ እንድየ ጸኒሐ። ብጣዕሚ ልብኻ ዝምስጥ እዩ። ናይ ጸሃይቱ ኩሉ እቲ ታሪኽ ተገሊጹ። ዓባይ ስነ ጥበባዊት ኣጥፊእና፣ ግን ሕጊ ናይ ተፈጥሮ ስለ ዝኾነ ናይ ግድን እዩ። ልዕሊ ኩሉ እዞም ክትንትኑ ዝጸንሑ ሰሚዐዮም እንድየ። እወ። ዶክተር በረኸት ከኣ እንቋዕ ዶክተር ኮንካ በለለይ። ኣብ ክንዲ በሃር ዶክተር ኢልካ ተትጽውዖ ደስ ምበለኒ። የቐንየለይ። ኣብታ ናይ ጸሃይቱ በራኺ ክንኣቱ፣ ጦብላሕታኻ ከመይ እዩ ንጸሃይቱ በራኺ? መኣስ ኢኻ ክትከታተላ ወይ ከተቕልበላ ጀሚርካ? ኣነ ኣብ 74፣ 73 ኣቢለ እከታተላ ነይረ። ኣብቲ ግዜ እቲ መንእሰይ እየ፣ ብጣዕሚ ዝስሕበኒ እቲ ናታ ደርፊ። እወ። ዝኾነ ይኹን፣ ከምኣ ከራሪትን ዘያሚትን ዳርጋ ኣብ ኤርትራ ብጣዕሚ ውሑዳት እየን። እዘን ሕጂ ዝስዕባ ዘለዋ በዓል ኣብርሀት፣ በዓል ጓል ሓለፋ እንተዘይከይነን፣ ዳርጋ ዘየምቲ እንተዘይከይነንሲ ከረርቲ እንዳጠፋያ እንድኸዳ ዘለዋ። እንታይ ክግበር ከረርቲ ዝስዕባ ደቂ ኣንስትዮ ንኽስስና? እዚ ባህላዊ ጉዳያት ክቃለሰሉ ኣለዎ። ምኽንያቱ ባዕሉ እንተዘይተሲኡ ከምዚ ናይ በዓል ፀሃይቱ፣ ከምዚ ናይ በዓል ኣብርሀት፣ ከምዚ ናይ በዓል ጓል ሓለፋ፣ እቲ ባህላዊ ጉዳያት ከዓ ነዚ ከይጠፍእ ክቃለሰሉ ኣለዎ። ሓንቲ ብስራት ኣላ መስለኒ፣ ካልኦት እውን ሕልፍ ሕልፍ ኢልካ ኣይሰኣናን እየን። ግን ከምቲ ብዝሐን ካልእ ክኸውን ኣለዎ፣ ክዓቢ ኣለዎ ብል። ፅቡቕ፣ ነመስግን፣ ንቐኒልና። ሓራይ። ሓራይ። ሃሎ። ሄሎ። ሃሎ፣ ሰላም። ከመይ ኣምሲኻ? መስገን፣ መን ክብል? እግዚኣብሔር ይመስገን። መን ክብል? ምሕረት እበሃል ካብ ዳዕሮ ጳውሎስ። ኣራይ፣ ቀጽሊ ምሕረት። ኣራይ፣ ፀሃይቱ በራኺ ብጣዕሚ ተፈታዊት፣ ሕብብቲ፣ ኮኾብ፣ ብጣዕሚ ድምፃ ጥዑም ተፈታዊት እያ ነይራ። ሕጂ ከዓ ንስድራኣ ንሙሉእ ህዝቢ ኤርትራን ጽንዓት ይሃብኩም እንዳበልኩ፣ ናይ ፀሃይቱ በራኺ ሞት ብጣዕሚ ወዮ ሞት ደኣ ህያው ነባሪ ኮይኑ እምበር ብጣዕሚ ይሕዝን እዩ ናይ ፀሃይቱ በራኺ ሞት። ፀሃይቱ በራኺ ካብ ንእስነተይ ብጣዕሚ እየ ድፈትዋ። ድምፃ ክሰምዖ ከለኹ ብጣዕሚ እዩ ደስ ትብለኒ። ኣየኖት ካብተን ደርፍታታ ዝያዳ ቅጅል ትብለኪ ወይ ዘይትርስዕ እያ ኣብ ኣእምሮኺ ትመላለስ? ኣማዕዲ የርእየካ ኣብ ማይ ጃሕጃሕ ትብል። እንደገና ከዓ እታ ወዲ ኣፈወርቂ ታንኪ ገለ ትብል፣ እሳሲ ተኸላኸለይ ታንኪ ገለ ትብል። እሰንስ ክትደርፈን ኮላስ ኣብ ውሽጢ ጸላኢ ኮይና ትደርፍ ነይራ። ኣብ ውሽጢ ጸላኢ እንከላ ነዚ ክትደርፍሲ ብጣዕሚ እንታይ ዓይነት ሰብ እያ፣ ድፍረት ነይርዋ። ብጣዕሚ እንድዒ መግለጺ የብለይን ናይ ፀሃይቱ ተባዕ ኩሉ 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 እያ ፀሃይቱ በራኺ። ኣራይ፣ ነመስግን፣ ቀኒልና። ኣራይ፣ ደርፋ ግን ኩሉ ግዜ ኣይፈለየና። የና ብሩህ ምሸት። ኣሜን። ሃሎ? ሃሎ? ሃሎ፣ ሰላም። ድምፂ ቁሩብ ትሒቱ ኣሎ። ሃሎ? ጋና ደኾነይ፣ ጋና ደኾነይ፣ ኮነይ። ሃሎ? ሃሎ። ሃሎ፣ ሰላም። ዮናስ። ድምፂ ሓፋሽ ደው ኢልካ ኣለኻ። መን ክብል? እወ፣ ኣነ ኢሳቅ ዘራ ይበሃል። ሕራይ ኢሳቅ፣ ቀጽል። እንታይ መስለካ ናይ ፀሃይቱ? እዚኣ ብፍላይ እዛ ማይ ጃሕጃሕ ትብል። እወ። ኣነ ተወልደ ረዳ ቪቶሪዮ ኮይና ኣብ እንዳ ፍንጃል ኣብኡ ኢና መጀመርያ ልምምድ ጌርና ምስኣ። መን ክብል ኢልካኒ? ኢሳቅ ዘርኣይ። ሕራይ ኢሳቅ፣ ጽቡቕ። ረዳ ዝነበርኩ እንዳ ምግቢ ሸፊ። እወ። ሕጂ እዚኣ ማይ ጃሕጃሕ ምስ ገበርና ክትቀረጽ ከላ እታ ዲስኮ፣ ኣስሊ ተደየምጺእኩምለይ ፈጺመ ናይ ካልእ ከበሮ ኣይደልን እየ ኢላትና። ተረዳእካ ኣላ? እወ፣ እወ። ሕጂ ኣብ ኣዲስ ኣበባ ብርትዕቲ ከበሮ እያ ትወቅዕ ነይራ። ኣስሊ፣ ቃለ መጠየቕ ጌርናላ ነይርና ኢና ኣብ ዝሓለፈ ኣብ መደባትና። እወ። ስለዚስ ንሳ ክትሃርመለይ ኣለዋ ትብል ነይራ? እወ፣ ከምኡ ኢላትና ንዓና። እወ። ድሕሪኡ ካብ ኣዲስ ኣበባ መጺኣ፣ እወ። እቲ ስቱድዮ በይኑ መስለካ፣ በዚ ሲኔማ ኣስመራ ናይ ስቱድዮ ናይ ከም ድምፂ ሓፋሽ ማለት እዩ። እወ፣ እወ። በዚ ጎኒ ሲኔማ ሮማ፣ ሲኔማ ኣባ ኣስመራ ኣብኡ እያ ነይራ እታ ክስታይ። ብምንታይ ተሰንያ ነይርካ ይስሐቅ? ኣነ ማራካሽ እየ ሒዘ ነይረ፣ ግን ምስ ተወልደ ረዳ ብሓንሳእ ኢና እንዳ ሙዚክ ነይርና ብሓንሳእ። ያሬድ ሙዚክ ሾፕ ዝብል። ኣራይ፣ እንታይ ይዝከረካ ኣብቲ እዋን እቲ ንፀሃይቱ በራኽሲ እስከ ግለጸልና ኣብቲ እዋን እቲ ናይቲ እዋን እቲ ፀሃይቱ። ዝበሃል ኣዲስ ኣበባ ኣብኡ ኢና ሓቲምናዮ። ሕጂ ንሳ ሓደ መዓልቲ ዝዝከረኒ ካብ ኣዲስ ኣበባ መፂኦም ክልተ ዓበይቲ ሰባት እንዳ ተወልደ ረዳ እያ ትርከብ ኢሎም፣ ሕጂ ፀሃይቱ በራኺ ደሊና ኢሎምኒ። ተወልደ ረዳ ኪድ በል ውሰዳ ኢሎምኒ። በዚ እንዳ ኣባ መሻዕ ዝነበረ ብኡ እንዳ ስዋ ነይርዋ። ስዋ ነይራ ትቆንደ። ሕጂ ምስ ከላ ክትዛረብ ከላን ክትደርፍን በብኒ ፀሃይቱ። ድምፃ? እወ፣ እወ፣ የከ ፀሃይቱ በራኺ ከምዚታት እያ ትብል። እሞ ክስታይ ክንገብር፣ ይስሐቅ፣ ቁፅሪ ቴሌፎናትና እሞ ሕዘን 201818። ኖ፣ ኣብ በይንኻ ክረኽበካ ዝያዳ እውን ክንዕልል ንሰማዕቲ እውን ካልእ እዋን ኢለ እንዴ። እዛ ቴሌፎን እዚኣ ፈነወና ምስ ተወደአ ሰዓት 9:30፣ ደውለልና ኣብዚኣ፣ 201818 ወይ 200266። ደሓን 18፣ 18፣ ሰዓት 9:30 ድዩ? ምስ ወዳእና መደብና ደውለልና እሞ ንዝሰፍሐ ክንቋጸር ካልእ እዋን። ሕራይ። ሕራይ፣ ነመስግን። ናብ ካልእ ክንሰግር። ሃሎ? ሃሎ? ሃሎ፣ ሰላም። ከመይ ኣምሲኹም? መስገን፣ መን ክብል? ኣድሓነት እበሃል፣ ካብ ኣስመራ። ሕራይ ኣድሓነት፣ ቀጽሊ። ሕራይ፣ ናይ ጸሃይቱ በራኺ ሞት ብጣዕሚ ሓዚንና ኢና። ንፈተውታን ንኹሉ ሙሉእ ህዝቢ ኤርትራ ኸዓ ጽንዓት ይሃብኩም። ኣብቲ ደርፋ ዘለኪ ጦብላሕታ ከመይ እዩ? ወይ ኣብቶም ብርክት ዝበሉ ደርፍታት እያ ኣፍርያ ዘላ ጸሃይቱ። እዋ። እስኪ ዝያዳ ጦብላሕታ ትፈጥረልኪ ደርፊ ቀጻሊ ትዝክርያ፣ ኣብ ኣእምሮኺ ዘላ፣ ወይ ምስ ገለ ዝኽርታት ኣተኣሳሲርኪ እንታይ መዕለልክና ሕጽር ኣቢልኪ? ኣነ ብፍላይ እዛ ናይ ማይ ጃሕጃሕ። እወ። እንደገና ከዓኒ ኣብ ሳልሳይ ወራር ኣብ ማእከል ጸላእቲ ኮይና ዝደረፈት እየን። እሰን። ጸሃይቱ በራኺ ደርፍታታ ክሳብ ነዊሕ ዓመታት ጸኒሑ ዘይተመናዊ ዝኾነሉ ምኽንያት እንታይ ይመስለኪ? እንተ ደኣ ካብ ቀደም ትከታተልያ ነይርኪ ኮንኪ። ናይ ኩሉ እቲ ድምፅታታት እዩ፣ እቲ ደርፍታታት ብጣዕሚ እንድዒ መግለፂ ከማን ኣይረኽበሉን እየ፣ እቲ ደርፍታታ ብጣዕሚ ጥዑም። ሕራይ፣ ነመስግን፣ ኣቐኒልና። ሕራይ። ኣሎ? ኣሎ? ድምፂ ትሕት ኢሉ ኣሎ ሎም ምሸት። ቁሩብ ድምፂ ክትውስኽ? ኣሎ? ድምፂ ትሕት ኢሉ ኣሎ። እስከ ቀጽል። ቁሩብ ድምፂ ውስኽ ክነብለሉ፣ ተስፊት። ናይ ጸሃይቱ በራኺ ኢና ክንዛረብ። እወ። እወ፣ እዚኣ ሕጂ በዚ ኣጋጣሚ እዚ ማለት ዓባይ ስነ ጥበባዊት ከሲርና። ብዝኾነ ግን እቲ ጽሑፍቶ ናይ ኣምላኽ ዝግበር ነገር የለን ማለት እዩ። ብዝኾነ ግን ኣነ ኣብ ጦብላሕታ ወይ ኣብቲ ትዝታ እንድሕር መጺኻ ክትዛረብ ኮይንካ፣ ጸሃይቱ በራኺ ናይ ብሓቂ በቲ ንሳ ትጥቀመሉ ኣተሃራርማ ናይ ክራር፣ በቲ ጓል ኣንስተይቲ ምዃና፣ ካብኡ ምስቲ ኣብ ፊልም፣ ካብቲ ዘበነ ክስታይ ዝነበረሉ ብሓፈሽኡ ምስ ከቢድ ከተረኣዮ ከለኻ፣ ኣነ ናይ ብሓቂ ኣብ ልዕሊኣ ዘለኒ ኣድናቖት ወሰን የብሉን። ነዚ ኣጋጣሚ እዚ ተጠቒምኩም ንስኹም ከኣ ነዚ ዕድል ብምኽፋትኩም የቐንየልና ንብል። ንሙሉእ ህዝቢ ኤርትራ ከኣ ዳርጋ ንዓካ ሃብ ኢና ንብል ማለት እዩ። ሕራይ። ኩሉ ግዜ ከኣ ኣብ ልብና ኣሎ እቲ ናታ ደርፊ፣ ንባዕሉ ብክልተ ቋንቋ ትደርፍ ሓያል ስነ ጥበባዊት። ሕራይ፣ ነመስግን፣ ኣቐኒልና። ምቃሕ ነይረ ብኽልተ ኣዋልድ፣ ዘይመስለኒ ኣብ ርእሰይ ዝወርድ። ምቃሕ ነይረ ብኽልተ ኣዋልድ፣ ወሰን ኮይነ ክሓሚ ክፈርድ፣ ዘይመስለኒ ኣብ ርእሰይ ዝወርድ። ናይ ክብረት ካብ ረኸብኩ፣ ንዓይ ዝኸውን ካብ ረኸብኩ፣ ዘውደይ ንዕናይ ተመካሕኩ። ምቃሕ ነይረ ብኽልተ ኣዋልድ፣ ወሰን ኮይነ ክሓሚ ክፈርድ። ምቃሕ ነይረ ብኽልተ ኣዋልድ፣ ወሰን ኮይነ ክሓሚ ክፈርድ። ዘይመስለኒ ኣብ ርእሰይ ዝወርድ፣ መስለኒ ኣብ ርእሰይ ዝወርድ። ዘውዲ ናይ ክብረት ካብ ረኸብኩ፣ ንዓይ ዝኸውን ካብ ረኸብኩ፣ ዘውደይ ንዕናይ ተመካሕኩ። ኾረምራሙ፣ ኾረምራሙ፣ ከይብለኒ፣ ሓዳር ክሕዚ ከይብለኒ፣ ኣብታ ሰማይ ስነ ክብረት ካብ ረኸብኩ፣ ንዓይ ዝኸውን ካብ ረኸብኩ፣ ዘውደይ ንዕናይ ተመካሕኩ። ኾረምራሞ፣ ኾረምራሞ፣ ሰብኣይኪ መይቱ ናብቲ ጎቦ፣ ሓዳር ክሕዚ ዓንቱ። እምቃሕ ነይረ ብኽልተ ኣዋልድ፣ ብወሰን ኮይነ ክሓሚ ክፈርድ። እምቃሕ ነይረ ብኽልተ ኣዋልድ፣ ብወሰን ኮይነ ክሓሚ ክፈርድ። ኣሎ። ኣሎ፣ ሰላም። ሰላም እዩ፣ ቅሩብ ድምፂ። ገለ ወስ ክብለላ እንደ ደለ እዚኣ ኣዴና። ኣቤት? ገለ ወስ ክብለላ ደለ እዚኣ ኣዴና ብለካ እዛ ስነ ጥበባዊ። ሕራይ፣ መን ክብል? ያዕበ በሃል። ሕራይ፣ ቀጽል። ከም መዓልቲ ሳሕሎስ፣ እምኒ ኹርናዕ ዶ ክብለኪ መቐመጢ ታቦት፣ ሓደው መጽሓፍ ቅዱስ ናይ ወለዶ ላህመት፣ ጻዕዳ ዝልብኺ ከም ዓለባ ሳሬት፣ ምርጽቲ ዘርኢ ህያብ ከርሲ መሬት፣ ትመስልኒ ኔርኪ ብዓይኒ ስነ ጥበብ ጥራይ ስጥመት፣ ኣቦይ እኳ ፈሊጥዋ ክንዲ ሽሕ ከም ትግመት፣ ሽሕ እምታ እኳ ተባሂሉ ክንዲ ሓንቲ ስሕለት እየ ምበልኩ። ጽቡቕ፣ ነመስግን። ጽቡቕ ዝኽሪ እዩ። መኣስ ኢኻ ትፈልጣ ንጸሃይቱ በራኺ? ወላሂ፣ ዳርጋ እቲ ታሪኽ ተዘይኮይኑ ደርፍታታ ኸ ዘርከብካሉ? ምስ ተጻሓፍከ። ኣሃ። ኣብተን ትሰምዐን ደርፍታትከ? እዛ ብማይ፣ ወረድ ማይ ጃሕጃሕ ኣጠምየ ነይረ ንገዛይ ክምሳሕ ትብል ዝያዳ ትስሕበኒ። ኣሃ። ጽቡቕ፣ ሕራይ፣ ነመስግን፣ ኣቐድሚልና። መርሓባ። ሕራይ። ሄሎ? ሄሎ? ሄሎ። ሄሎ፣ ሰላም። መርሓባ። መርሓባ፣ መን ክብል? ይስሐቅ፣ ኣነ ዓንዶም እምባ ይበሃል ካብ ጻዕዳ ክርስትያን። ሕራይ፣ ቀጽል። ከመይ ኣለኹም? ጥዕና ቀዲመ። ጽቡቕ፣ ጽቡቕ ኣለና። ጽቡቕ ምሸት እዩ። ኣብ ጸሃይቱ በራኺ ንምዕላልኩም ተዘክሮ ናይ ቀደም እንዲና ብሕልፊ ወዲ ገብሩ እንተልዩ ናብኡ። እወ። ናይ ቀደም ተዘክሮ ኢና ንዕልል። እቲ ናይ ቀደም ተዘክሮ እንተ ደኣ ኮይኑ፣ ኣነ ንጸሃይቱስ ዳርጋ መሰተኣን ሓዋን እየ፣ ወዲ 72 ዓመት እየ። ብዙሕ ኢና ኣዕሊልና፣ ኣብ እንዳ በዘርዓ ኹን፣ ኣብቲ እግሪ ማይ ጨርሒ ዝነበረቶ ይኹን፣ ከምኡ እውን ኣብቲ ናታ እንዳ ስዋ ምስ ከፈተት፣ ብዙሕ ኢና ተጻዊትና፣ ብዙሕ ኢና ኣዕሊልና። ጸሃይቱ ኸኣ ካብተን ለዋሃት፣ ካብተን ተረርቲ፣ ፍልጥቲ ደራፊት፣ እሞ ንሰብ ሕማቕ ዘይትገብር፣ ሕማቕ ዘይትዛረብ፣ ለዋህ ጓል ኣስመራ ምዃና ብሙሉእና ኢና ነፍቅራ። በዓል ኣነ፣ በዓል ወዲ ገብሩ ኣብኡ ኢና ንውዕል ነርና። ወዲ ገብሩ ዓርከይ ሰምዓኒ ዘሎ እዩ። እወ። ስለዚ ወዲ ገብሩ ኣጸቢቅካ እቲ ደርፊ ሕዞ፣ ኣጸቢቅካ እቲ ናይ ዝኾነ ነገር ሒዝካ ከተዕልለና፣ ኣነ ዓንዶም ባያ ሰላም ለካ ተኽልኪኤል። ሕራይ፣ ነመስግን፣ ኣቐንየልና። ሕራይ፣ ሄሎ? ሄሎ? መርሓባ፣ ሕራይ። መን ክብል? ሳግረ ብርሃን ካብ ኮረኮና ትበሃል። ሕራይ፣ ቀጽል። እዚ ጸሃይቱ በራኺ ከም ዝብልዎ ጸኒሖም ዝያዳ እቶም መተዓብይቲ ክገልጽዎም እዮም እንዲዮም። ኣነ ጽንዓት ሃብኩም ክብል ዝደሊ ንመተዓብይታን ንስድራ ብምልኦምን ኣብቲ እዋንቲ ዋላ ጥሒሳ ነዚ ደርፍታት እዚ ክተብሎ ከላ ኣነ ኣዝየ የደንቓ። ዋላ እቲ ምትሳድ እምበር ዘይመውት ደርፍታት ኣፍርያ ስለ ዘላ ናይ ብሓቂ የድንቓ። መንግስተ ሰማይ የዋርሳ። ሕራይ፣ ኣሜን። ነመስግን። ኣብ ካልእ ክትሰግር። ሄሎ። ሄሎ። ሄሎ፣ ሰላም። ድምፂ ሓፋሽ። ድምፂ ሓፋሽ፣ መን ክብል? ሳሙኤል ዘርእዝጊ ይበሃል ካብ ኣስመራ። ሕራይ፣ ቀጽል። ኦኬ፣ መስለኒ ናይ ሎሚ መዓልቲ ዝነኣስኩ ደዋላይ ይኸውን መስለኒ። ኣብ ዝኽሪ ናይ ጸሃይቱ በራኺ ካብዞም ኣዝየ ካብ መንእሰያት ሓደ ዘፍቅራ ደጋፊኣ እየ። እወ። ንጸሃይቱ በራኺ እታ ካብ ንእስነተይ ኣትሒዘ ብዙሕ እዋን ሰሚዐዮ ደርፍታታ ክምኖ ዘይክእልን እቲ ኮታስ ኩሉ ኣደራርፋኣ፣ ኣዋቕዓ ክራራ፣ እቲ ህድእ ዝበለ ኣካይዳ ዜማኣን ኮታ ብምሉእሲ ኣብ ዝኽሪ ዘእቱ እዩ። ሕጂ ኣብ ዓበይቲ እቶም መዛኑኣ ናይ ወለድና ጥራይ ዘይኮነ፣ ዋላ ኣብዚ መንእሰይ እውን ዓቢ ጽልዋ ዘሕድረት ኮይኑ ይስምዓኒ። ካብ ነፍሰይ እንድሕር ጀሚረ፣ ኮታስ መግለጺ የስእነላ። ካብዛ ገዲም ስነ ጥበባዊት እዘን ደቂ ኣንስትዮ፣ ምናልባት ናይ ከምኡታት ዝንባሌ ዘለወን ንኽስስና እንታይ ክግበር ኣለዎ ትብል? እዚ ብዓቢኡ ብሓደ ፕሮግራም ተታሒዙ እንተዝስራሓሉ፣ እንተዝድፍኣሉ ይብል። ዋላ እውን ብዓቢኡ እቲ ባህላዊ ጉዳያት ህግደፍ ይኹን ካልኦት ማሕበራት፣ ኮታ ውልቀ ሰባት እውን በብውልቀን ክሰርሓ ዝኽእላ ደቂ ኣንስትዮ ኣለዋ። በብውልቀን ኣብ ገለ ተበግሶታት ክኣትዋ ዝኽእላ ክህልዋ ኮታ ተውህበ እንተደልዩ፣ ሓደ ፕሮግራም ተገይሩ ንሰን ዝወረሳሉ መገዲ ናተን ኣብነት ተኸቲለን ዝኸዳ ደቂ ኣንስትዮ ክመጽእ ምኸኣለ ይብል። ኣራይ፣ ነመስግን፣ ኣነልና። ናይ ኩላትና ስራሕ እዩ። ሃሎ። ሃሎ፣ ሰላም። መርሓባ። ድምፂ ትሕት ይብል ኣሎ። ሕራይሲ፣ ከመይ ኣምሲኹም? መስገን፣ ጽቡቕ ኣለና። ብዛዕባ ጸሓይቱ በራኺ ይዕለል ኣሎ እሞ፣ ንሕና ኸዓ እጃምና ክንገብር እስከ ካብቲ ናይ ቀደም ቁሩብ ዝክር ኣቢልና። ጸሓይቱ በራኺ ኣዝያ ህቡብቲ ሰውራዊት፣ ኣደ መንእሰያት፣ ንሜዳ ተበግስ፣ ተጉስጉስ፣ ሓያል ደራፊት እያ ነይራ። ስለዚ፣ ንሕና ብጣዕሚ ሞት ናታ ሰሚዕና ሓዚንና ኢና። ካብቶም ሓደ፣ ማለት ካብቶም ዓበይቲ ሙዚቀኛታት እያ ንሳ፣ መሃሪት እያ፣ መምህር እያ። ንሕና እኳ ብዙሕ ተደይርከብናላ፣ ካብቲ ደርፍታታን ካብቲ ታሪኻን ኢና ንፈልጣ፣ ብጣዕሚ ኢና ንፈትዋ ኸዓ። ስለዚ ነቶም ስድራ ቤት ጽንዓት ሃብኩም ክብል ደሊ። በዚ ኣጋጣሚ ኸዓ የቐንየለይ። ንዓይ ዝስምዓኒ፣ ደርፋ ክንደይ ከጭክን ባሕሪ ከብዳ ኣደይ እንዳበሉ ጸሓይ ሃብቶም ከይዳ ትብል ደርፊ ኣለታ። ብጣዕሚ እያ ትስምዓኒ። ምኽንያቱ ንሕና ንሜዳ ክንከይድ ከለና ልክዕ ከምዚ ናታ ቆልዑት ደርቢና፣ ዝጠቡ ዘይኣኸሉ ንኣሽቱ ኣደይ እንዳበሉ ኣብ ቤት ሰውራ ደርቢናዮም ስለ ዝኸድና ብጣዕሚ ብጣዕሚ እያ እዛ ደርፊ እዚኣ ንዓይ ትትንክፈኒ እሞ ኣዝየ የመስግና፣ የቐንየለይ። ሕራይ፣ የቐንየልና። ናብ ካልኦት ክንሰግር። ሃሎ። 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 ሃሎ፣ ድምፂ ሓፋሽ። ሃሎ። ሰማዕካ ኣለኹ፣ መን ክብል? ኣነ ኣሸብር ዓንደ። ሕራይ፣ ቀጽል ኣሸብር። እወ፣ ኣነ ማለት እዛ ናይ ኣዴና ናይ ጸሃይቱ በራኺ ብጣዕሚ ክገልጽዎ እውን ጸኒሖም እንድዮም። እዚ ካብ ቀደም ንእሽቶ ከለኹ ኣነስ እንታይ ይዝክር ናይዚኣ ደርፊ፣ እዛ፣ ኣብ ሰማይ ኣሎ፣ ላዕላይ ሰማይ ኣለዎ ዶ ሜዳ ገለ ትብል፣ ከምኡ ኸዓ እዛ ንኣሽቱ ቆልዑ ከለና ሕጂ ንዑ ንሰምዖ ነርና። ማራ እዩ ዝኽርታት ዝገብረለይ ማለት እዩ። ኣታ ሎሚ ድማ ከሪመ ገለ ክትብል ከላ ሕጂስ ከም ዛንታሲ እንታይ ኣሎ፣ ሓደ ሰብኣይ ኣብ ዓድናሲ ሕጂ ንእሽቶ እዩ ነይሩ። ጎቢዙ ገለ መርዓ ምስ ደንጉየስ፣ ኣታ ኣነስ መርዓ ደንጉዩኒ ኣቦይ፣ እዚ ኩሉ እኽሊ ከሎስ እንታይ ክገብር እየ ገለ ንሕመም ገለ መለ ኢሎም ሕጂ ደቂሶም። ደሓር ሰብ ይመጾም እሞ፣ እንታይ ደኣ ኮንካ ገለ መሎም፣ ኣነ መርዓ ገለ መለ ጥራይ ይብሉ። እሞ ደሓር መወዳእቱ እዚ ወደይ ኢልዎ ሽዑ ኣቦኡ ምስ ተረድኦ፣ እዛ ዓውዲ እባ ንዓ ጽረጋ ገለ መለ ኢልዎ ከይዱ ብድድ ኢሉ ንዓ ኣጸራሪጉሉ። በዚኣ ተመርዕዩ ዳርጋ ሸሞንተ ቆልዓ ድዩ ገለ ወሊዱ ኣሎ ሕጂ ማለት እዩ። ሕጂ ከምዛ እንታ ንዓ ክሰምዓ ከላ ስመራ እታ ደርፊ ሕጂ ተዘኻኽረኒ ንዓ ማለት እዩ። ኣብ ሰማይ ከኹኒ ከም ደበና፣ ኣብ ጉድጓድ ከኹኒ ከም ዘይገና፣ ወዲቂ ተሰበሪ ከም ጀበና፣ ፍቕሪ ናይ ዘይፈልጢ ናይ ክልቴና። ናናናናይ፣ ናኒናይኖይ። ብረይ፣ ብረይ፣ ብሪ ወይኒ፣ ከይመተኪ ነይዳይኒ። ብረይ፣ ብረይ፣ ብሪ ወይኒ፣ ከይሓመኪ ነይዳይኒ። ስምዒ ሰማይ ተመስከሪ ምድሪ፣ እስከ ፀሓይ ብረኽ ማይ ዛሪ፣ ፈታውን ጸላእን ከነለሊ፣ ክርስቶስ ዝበሎ ዘይቐሪ፣ ሎማ ኣዳሚና ጽባሕ ጸብሪ፣ ተመስገን ንበሎ ፈጣሪ። ናናናናይ፣ ናኒናይኖይ። ብረይ፣ ብረይ፣ ብሪ ወይኒ፣ ከመተኪ ነይዳይኒ። ይበልዕ ኣለኹ ኣይጠመኹን፣ ይሰትን ኣለኹ ኣይጠማኩን። ሓሳባት ናይ ልበይ ናይ በዞ። ኣናናናይ፣ ናኒናይኖይ። ብረይ፣ ብረይ፣ ብሪ ወይኒ፣ ከመተኪ ነይዳይኒ። ዝኸበርኩም ሰማዕትና፣ ሒደት ደቓይቕ እየን ተሪፈናና ዘለዋ፣ 5 ደቓይቕ ኣቢሉ። ናይ ሓደ ክልተ ተቐቢልና ክንዛዘም ኢና። ሃሎ። መርሓባ ዮናስ። መርሓባ፣ ድምፂ ሓፋሽ መን ክብል? ኣነ ዓንዳ ይስሐቅ እየ ካብ ባረንቱ። ሕራይ፣ ቀጽል። እወ፣ ብዛዕባ ፀሃይቱ በራኺ እየ ነዚ ቁሩብ ከም ዝገልፅዎ ደምሰይ ምእታው ኣብያኒ ኣቢለ እምበር፣ ከም ስነ ጥበባዊት ከም ኣደ ኣዝየ ደድንቓ። ክገርመካ፣ ብቆልዑትና ከለና፣ ብቆልዑትና ኣዚና ንኣሽቱ ከለና እሞ ኣብ ከባቢ ኣስመራ፣ ኣብ ከባቢ ደይኮና፣ ንሕና ኣብ ርሑቕ ገጠራት ኣብ ጓሶት ከለና ኢና ደርፊ ናታ ነድንቖ። ማራ እቲ ከም ማለት ያታዊ እያ እቲ ናታ ክሳይ። እወ። ኣዝዩ ሰሓቢ እዩ። ዋላ ነቲ ኣምር ናይ ክሳይ ዘይብልካ በቲ ያታዊ ዜማን ጥዑም ድምፃን ስለ ዝስማዕ ማራ ኢና ነድንቓ። ሕጂ እቲ ዝዘክሮ ሲ ትማል ኮይኑ ዝስማዓኒ ነዚ ናይ ማይ ጃሕጃሕ ኢላ ክትደርፍ ከላ፣ መጀመርያ ፍቕሪ ኢላ ክትደርፍ ከላ፣ ኩሉ እቲ ሃገራውን ያታውን ደርፍታታ ኣነ ናይ ብሓቂ እየ ዘድንቖ። ናይ ብሓቂ መንግስተ ሰማይ ኣዋርሳ ኸዓ። ኣሜን። ነመስግን፣ ንቐኒልና። ኣራይ። ኣራይ። ተራኺብና ክንማለድ ኢና፣ ተራኺብና። ሃሎ። መርሓባ፣ ድምፂ ሓፋሽ ድዩ? ድምፂ ሓፋሽ ናይ መወዳእታ ደዋሊ ኢኻ። መን ክብል? ዑስማን ካብ ኣፍዓበት። ሕራይ ዑስማን፣ ከመይ ኣምሲኻ? ደሓን ደምሲኹም? መስገን፣ ቀጽል። ሕራይ፣ እዚ ናይ ፀሃይቱ በራኺ። ሕጂ እቲ ናይ ለሃመት ናይቲ ባህሊ ዋላ እንተበልናዮ ሲ ምግናን ኣይኮነን። ምኽንያቱ እቲ ዜማ እንተኾነ ዋላ እቲ ትሕዝቶ ጥራሕ ዘይኮነስ እቲ ህርመት ናይቲ ክራር ዋላ እቲ ዜማ ሲ ብጣዕሚ እዩ ዘሐጉሳካ። ዋላ እቲ ስምዒት ዘይብሉ ሰብ እዩ ዘበራብር። ስለዚ ብጣዕሚ ከምኡ ዓይነት እንተረኸብና ማለት እዩ ቀጻሊ። ሕራይ፣ ነመስግነካ፣ የቐንየልና። ሕራይ። ኣበሓና ኢሎም። መቕሉብ ሓልዮ ወስድ ምሰል ዋለል ወለፍኩ ለፉኪ ክምሰል ወልፈት ስያሬት ዓተላሊ ምስልኪ ኣና ራዲ ብሳሰት ኣና ራዲ ብሳሰት ኣና ልብየ ኣና ልብየ ኣደረቶም ኬና። ኣና ልብየ ኣና ልብየ ኣደረቶም ኬና። ሓሰብ እንኪ ወቡክ መካል ኣቡየ ልትባእሰኒ ኣቡየ ልትባእሰኒ ኣና ልብየ ኣና ልብየ ኣደረቶም ኬና። ኣና ልብየ ኣና ልብየ ኣደረቶም ኬና። ሕሙም ሃላ በሉኒ ወሕሙም ልግባ ኣባዩ ሕሙም ሃላ በሉኒ ወሕሙም ልግባ ኣባዩ ግዜ ዕንቺ ዋብኮ መንገብእ ስራዩ መንገብእ ስራዩ ኣና ልብየ ኣና ልብየ ኣደረቶም ኬና። ኣና ልብየ ኣና ልብየ ኣደረቶም ኬና። ሓሊብ ዕርቂ ዝባይ ብሓሊብ ደባይ ዝባይ እታ መስል ረይመት ቅርቤ ንስኻ ሸላለም ቅርቤ ንስኻ ሸላለም ኣና ልብየ ኣና ልብየ ኣደረቶም ኬና። ሕሜት ሃሌት በሉኒ ሕሙም ልግባ ኣባያ ሕሜት ሃሌት በሉኒ ሕሙም ልግባ ኣለባያ ግዜ ዕንቺ ዋብኩ መንገብእ ስራያ መንገብእ ስራያ ኣና ልብየ ኣና ልብየ ኣደረቶም ኬና። ኣና ልብየ ኣና ልብየ ኣደረቶም ኬና። ኣና ዓጀ ከረንቱ ከረን ደዓል ሓሸላ ኣና ዓጀ ከረንቱ ከረን ደዓል ሓሸላ ደሓትለይ ባረ ኣና ልብየ ኣና ልብየ ኣደረቶም ኬና። ዝኸበርኩም ሰማዕትና፣ ኣብ ቦታ ደርፍታት ቀደም ንዝኽሪ ናይታ ዝሓለፈ ዓርቢ 24 ግንቦት ዝዓረፈት ገዲም ድምፃዊትን ከራሪትን ፀሃይቱ በራኺ ዝምልከት ዘዳለናዮ ፍሉይ ትሕዝቶ ኢኹም ክትከታተሉ ጸኒሕኩም። ንገዳይም ድምፃዊን ከራርን በረኸት መንግስቲ ኣብ፣ ገዲም ወናም ከራርን ድምፃውን ተኽለ ሚካኤል ገብሩ፣ ከምኡውን ሓንቲ ካብተን ኣብ ኣሰር ቀዳሞት ከረርቲ ትርከብ ድምፃዊትን ከራሪትን ገዲም ተጋዳሊት ኣብርሀት ብርሃንን ንኹልኹም ቴሌፎን ብምድዋል ዝተሳተፍኩምን ብልቢ ነመስግን። ንምክትታልኩም ደጊምና እናመስገና ንሰናበት። ምሳኹም ዘምሰና ኣዳላዊ ናይዚ መደብ ዮናስ ኣብርሃም ምስ ናይ ሎም ምሸት ተረኛ ቴክኒሻን ተስፋይ መዓሾ ብምዃን ኢና። ልዋም ለይቲ ንኹልና። ዓወት ንሓፋሽ።